ኣገዳሲ ሓበሬታ። ክቡር ፕረዚደንት ኢሳያስ ኣፈወርቂ ሎሚ ካብ ሰዓት 7 ምሸት ኣብ ኣመዓባብላ፣ ባህሪ፣ ጽልዋን ናይ መጻኢ ኣመታትን ናይቲ ኣብ ሱዳን ተኸሲቱ ዘሎ ክውገድ ዝነበሮ ዘሕዝን ግጭት ዘተኮረ ብቐጥታ ዝፍኖ ቃለ መሕትት ንማዕከናት ዜና ውሽጢ ሃገር ክህብ ምዃኑ ንሕብር። ሚኒስትሪ ዜና። ሰላም ዝኸበርኩም ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ንህልው ኩነታት ሱዳን ዝምልከት እነካይዶ ቃለ መሕትት ንጅምር ኣለና። ኣብ ዝሓለፈ ወርሓት ለካቲትን መጋቢትን ናይ 2023 ፕረዚደንት ኢሳያስ ኣፈወርቂ ኣብ ዘቤታዊ ኣህጉራውን ጉዳያት ዘተኮረ ኣብ ኣርባዕተ ክፋላት ዝተዘርግሐ ሰፊሕን ዓሚቑን ቃለ መሕትት ንማዕከናት ዜና ውሽጢ ሃገር ሂቡ ምንባሩ ዝዝከር እዩ። ናይ ሎሚ ቃለ መሕትት ድማ ከምቲ ቀዲምና ዝጠቐስናዮ ኣብ ሱዳን ተፈጢሩ ምስ ዘሎ ግጭት ኣብ ኣመዓባብልኡ ጽልውኡን ናይ መጻኢ ኣመታቱን ዘተኮረ እዩ ክኸውን። ክቡር ፕረዚደንት ክብረት ይሃበልና እናበልና ናብ ሕቶታትና ክንሰግር። ክቡር ፕረዚደንት፣ ብጥሩፍ ሃይማኖታዊ ኣጀንድኡ ነዚ ዞባ ብሓፈሻ ኤርትራን እትርከበን ጎረባብቲ ሃገራት ድማ ብፍላይ ጸጥታዊ ስግኣት ፈጢሩ ዝነበረ ስርዓት ኣልበሺር ኣብ 2019 ብቁጥዐ ህዝቢ ሱዳን ካብ ስልጣን ምስ ተኣልየ፣ ኣብ ሱዳንን ዞባናን ትስፉው ሃዋሁ ተፈጢሩ ነይሩ እዩ። ክልተኣዊ ዝምድናታት ኤርትራን ሱዳንን ንምዕዛዝ እውን ቀጻሊ ርክባትን ምምኽኻርን ክካየድ ጸኒሑ። በዚ መንጽርዝን ሓድጊ ስርዓት በሺር ከም ሓደ ረቋሒ ብምዝካርን ኣብዚ ቅንያት እዚ ንሱዳን ናብ ዘየድሊ ዕጥቃዊ ግጭት ዘምርሐ ኩነታት ጠንቁን ባህሪኡን እንታይ እዩ? ሕጂ ከም መእተዊ በዚ ናይ መወዳእታ ምዕባለ ክትጅምር ትኽእል ኢኻ። እቲ ጉዳይ ብቐንዱ ግን እንታይ እዩ፣ ናይ ሱዳን ቀጻሊ ቅልውላው፣ ናይ ሱዳን ሽግራት። እዚ ኸኣ ናይ ሱዳን ጂኦስትራቴጂካዊ ኣገዳስነት ኣብዚ ዞባ እዚ ኣብ ግምት ኣእቲኻ፣ ምስ ቀርኒ ኣፍሪቃ ብዓቢኡ፣ ምስ ጎረባብቲ ሃገራት ብፍሉይ ቀይሕ ባሕሪ ካብኡ ንኔው እውን ክትጥምት ትኽእል ኢኻ። ሕጂ እዚ ኣብ ሱዳን ተኸሲቱ ዘሎ ኩነታት ሻላማላ ዝረአ ኣይኮነን። ንድሕሪት ተመሊስና ክንሪኦ ግን፣ እቲ ቀንዲ ሕቶ ኩሉ ግዜ ዝለዓል፣ ናብ ናይ ሱዳን ይኹን ኣብ ካልኦት ዘይማዕበላ ዝበሃላ ሃገራት፣ ኣብ ናህና፣ ኣብ ናይ ካልኦት፣ ብድሆ ወይ እቲ ቻለንጅ ናይ ህዝብታት ህንጸት ሃገር እዩ። ከመይ ጌርካ ሃገር ትሃንጽ? ካብ ዝመጸ ይምጻእ፣ ካብ መግዛእቲ ተገላጊሉ፣ መሰረት ኣንጺፉ፣ ሃገር ክሃንጽ እንድሕር ኮይኑ፣ ናይ ሃገር ምሕናጽ ጉዕዞ ሓደ ዓቢ ብድሆ ናይ ኩለን ዘይማዕበላ ሃገራት ዝበሃል ናቱ ማሕበረ ቁጠባዊ፣ ባህላዊ፣ ድሕነታዊ ዳይመንሽንስ ኣለዎ። ኣብ ሱዳን ድሕሪት ተመሊስና ክንርኢ እንድሕር ኮይና፣ ቅድሚ ናብዚ ናይ መወዳእታ ዝመጸ ንዛረብ። እዚ ኲናት ስለምንታይ ተወሊዑ ኢልካ ኣብ ሓጺር ናይ ትማሊ ናይ ቅድሚ ትማሊ ኣርእስቲ ክዝረብ ይከኣል እዩ። ብዕምቆት ክረአ ስለ ዘለዎ፣ ምኽንያቱ ዘላቒ ፍታሕ፣ ዘላቒ ርግኣት፣ ዘላቒ ሰላም፣ ዘላቒ ዕብየት፣ ልምዓት ክመጽእ እንድሕር ኮይኑ፣ እቶም መሰረታውያን ሽግራት ክፍትሑ ክኽእሉ ኣለዎም። መሰረቱ እዚ ሕጂ ናይዚ ክልተ ሰለስተ ዓመታት ምዕባለ ድሕሪ 2019 ዝመጸ ናቱ ዳይናሚክስ ኣለዎ። ካበይ እዩ መጺኡ፣ ከመይ ኢሉ እዩ ማዕቢሉ ኢልካ ግን ንድሕሪት ተመሊስካ ክረአ ዘለዎ ጉዳይ እዩ። ካብ 1956 ናይ ሱዳን ወግዓዊ ናጽነት ዝጀመረሉ ክሳብ ትማሊ 2019፣ ብሓርፋፍ ኣገማግማ ናብ ሰለስተ መድረኻት ከፊልካ ክትሪኦ ትኽእል ኢኻ። እቲ ቀዳማይ ምናልባት ናይ ኣዝሃሪ ዝነበረሉ እዋን ካብ 56 ክሳብ 69 ዝኸደ እዩ። ካብ 69 ክሳብ 89 ናይ ኒሜሪ ስርዓት ነይሩ ክንብል ንኽእል ኢና። ካብ 69 ክሳብ እዚ ትማሊ 2019 ከኣ ናይ ሙእተመር ወጠኒ ወይ ናይ ሓረካ እስላሚያ ስርዓት ነይሩ ክንብል ንኽእል። እዚ ሰለስተ መድረኻት ኣብ ውሽጢ መስርሕ ሃገራዊ ህንጸት ከመይ ከመይ ኢሉ ከይዱ፣ ድሕሪ 56 ናይ ሃገራዊ ህንጸት መስርሕ ኣብ ሱዳን ከመይ ማዕቢሉ ብዘይ ትንታኔታት ናቱ ዳይናሚክስ ኣለዎ። እዚ ግን ብናይ ቀደም መለክዒታት ብተዛማዲ ምስ ካልኦት ናይ ኣፍሪቃ ሃገራት ክረአ እንከሎ፣ ሱዳን ኣዝዩ ዝማዕበለ ቦታ እዩ ነይርዎ ብኹሉ መለክዒታት። ጽቡቕ ሰጒሙ ነይሩ ክበሃል ይከኣል። ኣብ ናይ ኒሜሪ 20 ዓመታት ተኾነ እውን እቲ መስርሕ ንሂሩ ክግስግስ ጀሚሩ፣ ናብ ጽቡቕ መኣዝን ኸይድ ነይሩ። ሓደ ሓደ ትዕዝብትታት ኣይነበረን ማለት ኣይኮነን። ግን ህንጸት ሃገር ቀስ ብቐስ፣ ቀስ ብቐስ ምስ ኩሉ ብድሆታቱ ናበይ ይኸይድ? ናይ ደቡብ ሽግር ነይሩ፣ ናይ ካልኦት ዝተፈላለዩ ዞባታት ናይ ሱዳን እውን ሽግር ነይሩ። ብዙሓት ሽግራት ነይሮም ክበሃል ይከኣል እዩ። ውሽጢ እቲ መስርሕ ግን ኣብቲ ፈለማ ክልተ መድረኻት ዝነበረ ምዕባለ ናይ ሱዳን ጽቡቕ ይኸይድ ነይሩ፣ ብተዛማዲ ብሉጽ ይኸይድ ነይሩ ኢልካ ክትዛረብ ኣይትኽእልን። ኣብዚ ዳሕራይ ናይ ፖለቲካዊ እስላም ዝበሃል ወይ ፖለቲካል ኢስላም ዝበሃል ኣብ ዝመጸሉ ናይ NIF፣ ኣብ 89 እዩ መጺኡ ኢልና ክንዛረብ ንኽእል፣ ግን ካብ 83 ዝጀመረ እዩ። ኣብ እዋን ናይ ንሜሪ ግዜ፣ እቲ እስላማዊ ምንቅስቓስ ዝበሃል ኣብ ሱዳን ዝነበረ ናይ እኽዋን ሙስሊሚን መቐጸልታ ናይ 1928 ሓሰን ኣልበና ካብ ዝጅምሮ ኣብ ሱዳን ዝኣተወ ጽልዋ ናቱ ኣብኡ እተመስረተ ፖለቲካዊ ምንቅስቓሳት ደሚርካ ተሪኢኻዮ፣ እስላማዊ ምንቅስቓስ ናይ ሱዳን ምስኡ ተለጋጊቡ ዝጀመረ፣ ኣብ መሳርዕ ህዝቢ ሱዳን ሚዛን እውን ኣይነበሮን። ካብ 4-5 ሚእታዊት ዝዓቢ ጽልዋ እውን ኣይነበሮን። ኣብ 83 ብዝተፈላለየ ሽዑ ዝነበሩ ምኽንያታት ናይ ዝሑል ኲናት ቦታ ከመዓራሪ ጀሚሩ ኢልና ክንዛረብ ንኽእል። ኣብ ናይ ንመሪ ግዜ እውን ናቱ ናይ ቦታ ምሓዝ ቁርቁስ ነይርዎ። ካልኦት ዝተፈላለያ ሰልፍታት እውን ነይረን። ካብ 83 ብዙሕ ናቱ ዝርዝራት ኣለዎ፣ ኣብኡ ክንኣቱ ኣይንኽእልን። ግን ድሕሪ 83 እተን 6 ዓመታት ተጻናጺኖም ተዳናዲኖም ኣብ መወዳእታ ብዕልዋ ናይ 89 ኣብ ስልጣን መጺኦም ክንብል ንኽእል። ኣብ ስልጣን ዝመጽሉ ግን ቅድሚኡ ዘዳለውዎ ባይታ ስለ ዝነበሮም ካብ 83 ክሳብ 89 ኢልና ክንዛረብ ንኽእል። ድሕሪ 89 መመሊሶም ነቲ ናይ ሃገራዊ ህንጸት ጉዕዞ መኣዝኑ እናስሓቱ፣ መኣዝኑ እናስሓቱ ከይዶም። ኣብ ሱዳን ቅድሚኡ ዘይነበረ ተቃውሞታት ክለዓል ጀሚሩ። ኣብ ደቡብ፣ ኣብ ምዕራብ፣ ምብራቕ፣ ኣብ ዝተፈላለየ ከባቢታት ናይ ሱዳን እቲ ተቃውሞታት እናማዕበለ መጺኡ። እቲ ዝኸፍአ ኣብቲ ሽዑ ዝተገብረ ናይዘን 30 ዓመታት ገምጋም ካብ 89 ክሳብ 2019 ተርኢናዮ፣ ሓደ ገኒኑ እተራእየ ኣብቲ ናይ ሙእተመር ወጠኒ ስርዓት ምፍርኻሽ ናይ ሱዳን እዩ። እቲ ዝዓበየ ካብኡ ናይ ደቡብ ሱዳን ጉዳይ ኢልና ክንዛረብ ንኽእል። ኣብቲ ዝለዓለ ጥርዙ በጺሑ ብዘይ መኣዝኑ ከይዱ ኣብ ምንጻል ተዓጽዩ። እቲ ካልእ ምፍርሻኻት ኣብ ብሉ ናይል፣ ኣብ ኩርዱፋን፣ ኣብ ዳርፎር ዝነበረ እውን ኣየበለን። ስለዚ እተን 30 ዓመታት ኣብ ክንዲ ሃገር ምህናጽ፣ ሃገር ናይ ምብትታንን ሃገር ናይ ምፍርኻሽን ኮይነን ኢልና ክንዛረበለን ንኽእል። ካብ ኩሉ ዝኸፍአ ምዕባለ ናይቲ 30 ዓመታት ከኣ ሱዳን መደበር ናይ ሽበራ ኮይና። ነዚ ከባቢ ብምሉኡ ክንቅይሮ ኢና። በቲ ናቶም ኣዘራርባ ናይ ብሓቂ እስላም ዘይኮነ፣ በቲ ናቶም ፖለቲካዊ እስላም ዓለም ክንቅይራ ኢና ተባሂሉ። ኣብ ሱዳን ቢንላድን ኣብ ምብራቕ ሱዳን መደበሩ ገይሩ ክሳብ 96 ነይሩ እንድሕር ኢልና፣ ሱዳን ኣብ ክንዲ ንውሽጣዊ ዘቤታዊ ህንጸታ ትሰርሕ፣ ኣብ ዘየድልያ ናይ ዞባን ናይ ዓለምን ህውተታ ኣትያ ኢልና ንዛረብ ንኽእል። ቁጠባ ሱዳን፣ ሱዳን ማዕከን ሕብስቲ እያ ትበሃል ናይዚ ከባቢ፣ ምስቲ ዘለዋ ጸጋታት። ኣብዚ ሕጂ እንታይ ኣላ፣ ኩሉ ሰብ ዝሪኦ ዘሎ ጸገም እዩ። ግን ቁጠባ ናይ ሱዳን ተሰሪቑ፣ ሱዳን ብዕዳ ተለጢጡ፣ ቁጠባዊ ሽግራት ናይቲ ህዝቢ እናገደደ መጺኡ። ሕጂ እተን ናይ 30 ዓመታት ግዜ ኣብ ክንዲ ናይ ሃገራዊ ህንጸት ጉዕዞ በቲ ጀሚርዎ ዝነበረ ተዛማዲ ገስጋስ ዝቕጽል ናብ ምፍርኻሽ ኣትዩ። ሓደ ዝዓበየ ጌጋ ኣብ ታሪኽ ናይ ሱዳን ተፈጸመ ናይ ደቡብ ሱዳን ምንጻል እዩ። ደቡብ ሱዳን ክንጸል ኣይነበሮን። ብዝኾነ ይኹን መጎት እውን ክንጸል ኣይኽእልን ነይሩ። ኣብዚ ስለምንታይ መጺኡ? ሰሜን ስለ ዝደለይዎ ድዩ? ብኻልእ መንገዲ ስለ ዝተጸልወ ኢልካ ኣይኮነን። ሓርነታዊ ምንቅስቓስ ደቡብ ሱዳን ንገዛእ ርእሱ ብዛዕባ መሰል ርእሰ ውሳነ ክበሃል ከሎ፣ ጋራንግ ከም ኩሎም ሽዑ ዝነበሩ መራሕቲ 99 ሚእታዊት ሓድነት እዩ። 99 ዕድላት ሓድነት እዩ። ኣብ 99 ዕድላት እንድሕሪ ሓድነት ዘይተዋሒሱ፣ እታ ሓንቲ ሚእታዊት ጥራይ እያ ናብ ምንጻል ትኸይድ። በዚ ዓይነት ፍልስፍና እዮም ይኸዱ ነይሮም ኩላቶም። ኩሉ ከባቢኦም ዝነበረ እውን ናብኡ ነይሩ። ተደፊኦም፣ ተደፊኦም፣ ተደፊኦም ኣብ ውሽጢ ምዕባሌታቶምን ካልእ ማልእን 2011 ናብ ምንጻል መጺኡ። ስለዚ ኣብተን 30 ዓመታት ናይ ሙእተመር ወጠኒ መንግስቲ ሓደ ካብቲ ዓብዪ ታሪኻዊ ጌጋ ኣብ ሱዳን ተፈጸመ ናይ ደቡብ ምንጻል እዩ ነይሩ። እቲ ካልእ ተቃውሞታት እውን ኣይረግአን። ኣብ ምብራቕ ነይሩ፣ ኣብ ምዕራብ ነይሩ፣ ኣብ ደቡብ ነይሩ ክትብል ትኽእል። ናይ NDA ተመስረተሉ ምኽንያት እውን ናይ ኩሎም ሓይልታት ሓድነት ኣንጻር እቲ ሙእተመር ወጠኒ ዝኽተሎ ዝነበረ መስመር ከይዱ። ከይዱ፣ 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 እቲ ናይ 2011 ናይ ምንጻል ጉዳይ መጽዩ። እቲ ካልእ ሽግራት እውን ኣይተፈትሐን። ናይ ደቡብ እውን ኣይተወደአን። ውንዙፋት ጉዳያት ከም ናይ ኣብየይን ካልኦት እውን ተረፉ ነይሮም። ናይ ነዳዲ ምምቕራሕ ደይምቕራሕ ዝበሃል ዓበይቲ ብድሆታት እውን ኣብ እቲ ባይታ ተቐሚጦም። እቶም ካልኦት ተቃውሞታት እውን ኣይሃድኡን። ናይ ዳርፉር ቀጺሉ፣ ናይ ኩርዱፋን፣ ናይ ብሉ ናይል ቀጺሉ ኣይተፈትሐን ክሳብ እዚ ትማሊ ማለት እዩ። እዚ እናኾነ እንከሎ ናይቲ ህዝቢ ቁጠባዊ፣ ድሕነታዊ፣ ናይ መነባብሮ ኩነታት እናኸፍአ ምስ ከደ እቲ ህዝቢ መሪርዎ ኣብ 2019 ፍኑው ናዕቢ ገይሩ ነቲ ስርዓት ኣውዲቕዎ። ሕጂ ስርዓት ወዲቑ ኢልና ክንዛረብ ከለና፣ ስርዓት ዝወደቐሉ ምኽንያታት ናቱ ናይ 30 ዓመታት ዳይናሚክስ ኣለዎ፣ ዝርዝራት ኣለዎ። ስለምንታይ እዩ ናብኡ ከይዱ? ህንጸት ሃገር ናይ ሱዳን ካብ መኣዝኑ ወጺኡ ኣብ ቅልውላውን ምህውታትን ኣትዩ። ህዝቢ ሱዳን ከኣ ስቅያቱን መከርኡን እናበኣሰ ስለ ዝኸደ፣ ኣብ መወዳእታ ዝኣለዮ ዝመርሖ ነይሩ ኢልካ ክትዛረብ እውን ኣይከኣልን። ድሕሪ 2019 ከ እቲ ህዝቢ ድልየቱ ምናልባት ብማኒፌስቶ ብጽሑፍ ክገልጾ ኣይኽእልን፣ ግን እቲ ቀዲምዎ ዝማዕበለ ኩነታት መግለጺ ናይቲ ዝደልዮ ዝነበረ ይኣኽለና ማለት እዩ። ስለዚ ናበይ ትኸይድ? ነዚ ሕጂ ንሪኦ ዘለና ንዛረበሉ እንድሕር ኮይና፣ ተወዲኡ ብ2019 ሱዳን ኣብ ቅራና መገዲ ኣትዩ፣ ሙፍተረቅ ጠሪቅ ማለት እዩ። ክሰግር ናበይ ይኸይድ? ካብዚ ዝጸንሖ ናይ 30 ዓመታት ስርዓት ናይ ሙእተመር ወጠኒ ናብ ሓድሽ ስርዓት ክኣቱ ክኽእል ኣለዎ። ብድሆ ናይቲ መድረኻት ከየበልካ፣ እቲ ሕርያ ርኡይ እዩ ነይሩ። ስለዚ ካብ ምውዳቕ ናይቲ ስርዓት መሰጋገሪ መድረኽ፣ ድሕሪ መሰጋገሪ መድረኽ ናብ በሪ ኣማን፣ በረል ኣማን ከም ዝበሃል ክሰግር ነይርዎ። እዚኣ እታ ዝሓጸረትን ዝቐለለትን መገዲ እያ። ካብ ዝጸንሐ 30 ዓመታት ናብ በረል ኣማን ወይ ናብ በሪ ኣማን ክትኣቱ ምእንቲ እንታይ የድልየካ? ካብቲ ዝጸንሐ ተዋህለለ ተመክሮ ሓድሽ ስርዓተ መንግስቲ ክህሉ ክእል ኣለዎ። ብመሰረት ናይ ሓድሽ ስርዓተ መንግስቲ ህዝቢ ሱዳን ዝቕበሎ ኸኣ ናብ በሪ ኣማን ምስጋር ይከኣል። እዚ ሕጂ ንሪኦ ዘለና ኲናት ናይ ትማሊ ዝጀመረ ብወድዓዊ ኣናብባ ዲስቶርሽን፣ ምዝንባዕ ወይ እንሕራፍ ካብቲ ቀንዲ መስመር። ድሕሪ 2019 ብቐጥታ ኣነ እየ ሰውራ ምባል መጺኡ። ናህና፣ ናተይ ይብል። ዝኾነ ሰብ መጺኡ ይዛረብ። ብኸመይ መንገዲ ናትካ ኮይኑ እዚ ሰውራ እዚ? ህዝቢ ሱዳን መሪርዎ፣ ዓቕሉ ምስ ጸበቦ፣ ብፍኑው ዘምጾ ለውጢ ናተይ እዩ ኢልካ ዝረብ ድዩ? ክንድዚ እውን ኣበርኪተ ኢልካ ክትዛረብ እንድሕር ኮንካ፣ ሕጂ ኮንካ ትዛረበሉ። እንድሕር ሕጂ ስልጣን ምሽማው ድለ ኮይኑ፣ ናይ ምንታይ ስልጣን ትሻሞ? ብናይ መን ሎጂክ፣ ብናይ መገዲ ስልጣን ክትሻሞ ትኽእል? እዚ ዲስቶርሽንስ ዝብሎ ኣነ ብምዝንባዕ ናይቲ መስመር፣ ነቲ ናይ መሰጋገሪ መድረኽ መመሊሱ ዝሓላለኾ ተርእዮታት ኣብ ናይ ሱዳን ፖለቲካዊ እንተረኣዩ ይፈልጥን እዩ። ኣነ እየ ሰውራ፣ ንሕና ኢና ከምዚ ጌርና፣ ሓደ ጉጅለ በዚ መጽእ፣ እቲ ሓደ ጉጅለ በቲ መጽእ፣ ፈጺምካ ከምዚ ዓይነት ዕልቕልቕ እውን ተራእዩ ይፈልጥን እዩ። በየናይ መጎት እዩ ከምኡ ዝኸውን ዘሎ? ህዝቢ ምስ ጸገሞ ደምጾ ፍኑው ለውጢ እዝን እዝን እዩ፣ በየን በየን ኣነ ወዲኤ ኣነ ኢልካ ትዛረብ ኣይትኽእልን። ከምኡ ክትብል እንተኾይንካ እውን ሕጂ ግዜኡ ኣይኮነን፣ መድረኹ ኣይኮነን። ስልጣን ክትሻሞ እንድሕር ኮይንካ፣ ስልጣን ክትሻሞ እውን እዚ ሕጂ መድረኹ ኣይኮነን። በረል ኣማን ምስ ተበጽሐ ኣብኡ ዝግበር ምሽማው ናይ ስልጣን እንተሎ ኮይኑ ሽዑ ክረአ ይከኣል። ሕጂ ግን ስልጣን ዘይሻሞ ምኽንያት እውን የብልካን። እዚ ዓስከር እዩ፣ እዚ ሲቪል እዩ ኢልካ ትማናጨተሉ ምኽንያት ንምንታይ እዩ? እዚ መሰጋገሪ መድረኽ እዩ። ብፍኑ ናዕቢ ናይ ህዝቢ ዝመጸ መሰጋገሪ መድረኽ እዩ። መርሓ ጎደንኡ ንጹር እዩ። ክሳብ በሪ ኣልኣማን ትበጽሕ፣ ኣብኡ ምስ በጻሕካ ሽዑ ትዛረብ ትኽእል። እቲ ዋና ነገር ኣተኩሮ፣ ኣተኩሮ ናብ በሪ ኣልኣማን ከስግረካ ዝኽእል ድልድል ወይ መሰጋገሪ እንታይ ክመስል ክኽእል ኣለዎ? ከመይ ጌርካ ኢኻ ናብኡ ትሰግር? ናብቲ በሪ ኣማን ዝበሃል ዘሎ ክትሰግር ተኾይንካ ኸ፣ ነቲ በሪ ኣማን ዝበሃል ብኸመይ ትገልጾ? በሪ ኣማን እንታይ ማለት እዩ? ሓድሽ ኩነት ኣብ ሱዳን ክመጽእ ክኽእል ኣለዎ፣ ካብ ዝሓለፈ 30 ዓመታት ተራእየ። እቲ ሓድሽ ኩነት ከኣ ክግለጽ ዝኽእል ብስርዓተ መንግስቲ እዩ። ስርዓተ መንግስቲ ከኣ ህዝቢ ዝሓርዮ፣ ህዝቢ ዝመረጾ ክኸውን ስለ ዘለዎ፣ እዚኤን እየን ተን ካብ ቀዳማይ ወርሒ፣ ቀዳማይ ዓመት ዝጀመረ ክትዕ እዚ፣ ምኽንያቱ ኣብ ናይ ደቡብ ሽግር ንነዊሕ ግዜ ምስ ኩሎም ሓይልታት ናይ ደቡብን ናይ ሰሜንን ዝተሰርሓሉ ብምዝንባዕ ወይ ዲስቶርሽን ናይቲ ቀንዲ መስርሕ ወይ ማእዝን ኣብ ዘየድሊ መደምደምታ ኣዕሊቡ ንሱዳን እውን ርግኣት ኣይሃበን፣ ንደቡብ ሱዳን እውን ርግኣት ኣይሃበን ንገዛእ ርእሱ። እዚ ሕጂ ዝግበር ዘሎ ህቀናታት፣ ኣነ ስልጣን እየ፣ ኣነ ዋና እየ፣ ኣነ ሰውራ እየ፣ ኣነ ከምዚ እየ ዝበሃል ዘሎ ኹን ሲቪል፣ ደይ ሲቪል ወተሃደር እናተባህለ ዝመጽእ ዘሎ ትርጉም ዘለዎ ኣይኮነን። ሕጂ ዝደቃቐስ ሕሳብ የለን። ሕጂ ዝመቓራሕ ስልጣን የለን። እዚ መሰጋገሪ እዩ። ናብ መሰጋገሪ ኣብቲ ዝብጻሕ ምስ በጻሕካ ትዛረብ ትኽእል። ዋላ እዚ ሕጂ ትማሊ እተወልዐ ኣብ መንጎ ዳዕም ሰሪዕን ኣብ መንጎ ሰራዊት ሱዳንን ይበሃል። ንጹር ኣረኣእያ ነይሩና። ኩሎም ሓይልታት ናይ ሱዳን ግዱሳት ዝበሃሉ እውን ንጹር ኣረኣእያ ነይርዎም። ናይ ድሕነትን ናይ ምክልኻልን ትካላት ናይ ሱዳን ኣብ ውሽጢ እዚ 30 ዓመታት ዘርኣይዎ ምዕባሌታት ብመንጽር ናይ ሃገራዊ ህንጸት ናቱ ወድዓዊ መግለጺታት ኣለዎ። ሙእተመር ወጠኒ ናቱ ሰራዊት ክሃንጽ፣ ንሰራዊት፣ ንናይ ድሕነት ትካላት ንዕኡ ብዝመስሎ መንገዲ ክሃንጾም ኩሉ ዝገብሮ ፈተነታት እዚ ሓድጊ ገዲፉ ኢልና ክንዛረብ ንኽእል። ሰራዊት ሱዳን እንታይ ይመስል? ናይ ድሕነት ትካላት ናይ ሱዳን እንታይ እዮም ዝመስሉ? ከመይ ገይሮም ተሃኒጾም ኢልካ ብዙሕ ክትዝረብ ይከኣል እዩ። ዋና ነገር ግን ንበሪ ኣማን ክንከይድ እንድሕር ኮይንና ልኡላዊ ትካላት ናይ ሱዳን ብኸመይ ክህነጹ ኣለዎም? ዳዕም ሰሪዕን ጀሽን ዘፈላልዮም ነገር እንታይ ኣሎ? ናይ ሓደ ዝነበረ ስርዓት ካብኡ እተፈጥሩ ኣካላት እዮም ነይሮም። ኣብ ውሽጢ እቲ ሰራዊት ሱዳን ዝበሃል ዝነበረ ኣቀዋውማ፣ ዝነበረ ዝንባሌታት ናይ ፖለቲካ፣ ናይ ስነ ሓሳብ ብዙሕ ጉዳያት ከተልዕል ትኽእል። ሕጂ ግን እዋኑ እውን ኣይኮነን። ብዘይካዚ ዕጡቓት ውድባት ናይ ዳርፉር፣ ናይ ኩርድፋን ገና ኣብቲ መስርሕ እውን ዘይኣተዉ፣ ኣብ ብሉ ናይል፣ ኣብ ምብራቕ እውን በብመገዱ ኣሎ። ኣብ መወዳእታ ሓደ ሃገራዊ ልኡላዊ ናይ ምክልኻል ትካል ክህነጽ እንድሕር ኮይኑ ነዊሕ ግዜ ዝወስድ ናቱ መስርሕ ኣለዎ። ምስዚ ሕጂ ዝዝረበሉ ዘሎ መሰጋገሪ መድረኽ ብቐጥታ ተዛሚዱ ቅድም ክፍታሕ ኣለዎ፣ ክፍታሕ የብሉን ዝበሃል ምኽንያት የለን። ሓደ ካብዚ መወዳእታ እዋን ዘምጽኦ ዲስቶርሽን ወይ ድማ ምዝንባዕ፣ ደምጅ ወይ ድማ ምጽንባር ናይ ዳዕም ሰሪዕ። ጽንበር ኣለዎ፣ ዘዛርብ ጉዳይ ኣይኮነትን። ሓደ ሰራዊት ክህሉ ኣለዎ፣ ዘከራኽር ኣርእስቲ ኣይኮነን፣ ዝውንዘፍ ኣርእስቲ እውን ኣይኮነን። ሕጂ ጽባሕ ድሕሪ ጽባሕ ትግበር ግን ኣይኮነን። ኩሉ መስርሑ ተጸኒዑ ክትግበር ዘለዎ እዩ። ከም መትከል ግን ሱዳን ከም ሃገር፣ ከም ልኡላዊ ህዝቢ ክነብር እንድሕር ኮይኑ ናቱ ሓደ ናይ ምክልኻል ህንጻን ትካል ክህልዎ ኣለዎ። ብኸመይ ተሃንጾ ካልእ መስርሕ እዩ። እዚ ምስዚ ናይ መሰጋገሪ መድረኽ ንብሎ ዘለና መስርሕ ብኸመይ ክደባለቕ ይኽእል? እዚ ሕጂ ብዚ መወዳእታ ዘምጽዎ መዘንብዒ ምስምስ ኢና ንብሎ ንሕና ብወገንና። ቅድሚ ሲቪላዊ መንግስቲ ምቋሙ፣ እቲ ሲቪላዊ መንግስቲ ዓቢ ርእስቲ እዩ ንገዛእ ርእሱ። እንታይ ማለት እዩ ሲቪላዊ መንግስቲ ኢልካ ሓቲትካ ዘዕግብ መልሲ ትረክብ ኣለካ። ግን ደሓን ንሱ ጽንሓልና። ሲቪላዊ መንግስቲ ቅድሚ ምቋሙ ደምጅ ክግበር ኣለዎ። ሰረገላ ቅድሚ ፈረስ ከተቐምጥ ትኽእል፣ በየን ትኸይድ ድሓር ኣብ መወዳእታ? ስለምንታይ ደምጅ ወይ ድማ ናይቲ ሰራዊት ናብ ሓደ ምምጻእ ምኽንያት ናይ ግጭት ይኸውን? እንታይ ዘጋጭ ኣሎ? ናይ ክልተ ሰባት ወይ ውልቀ ሰባት ውድድር፣ ናይ ስልጣን ውድድር ኣብዚ መድረኽ እዚ እንታይ ትርጉሙ? ሕጂ መብዛሕትኡ እቲ ኣተኣላልያ ናይቲ መድረኽ ይኹን ኣተኣላልያ ናይቶም ጉዳያት መኣዝኑ ክስሕት ከሎ፣ ከምዚ ዝሓለፈ 30 ዓመታት ዝረኣናዮ፣ ናብ ከምዚኦም ዝኣመሰሉ ትርጉም ዘይብሎም ግርጭታት፣ ትርጉም ዘይብሎም ምትሕልላኻት እዩ ዘምርሕ። ዝኾነ ሰብ ከመኽንየሉ እውን ኣይኽእልን እዩ። ምናልባት እቲ ቀዲመ ዝገለጽክዎ ንስርዓተ መንግስቲ ይኹን ምስግጋር፣ ከም ምስግጋር መድረኽ፣ ካብ ናይ መሰጋገሪ መድረኽ ናብ በረር ኣማን፣ ብጀካ እቲ ሰራዊት ከም ሻርነት ዘይብሉ ሓይሊ ነቲ ሕድሪ ናይ ምስግጋር ተሰኪሙ ናብ በሪ ኣማን ክኸይድ ዝኽእል ካልእ ዝኾነ ሓይሊ ክህሉ ኣይኽእልን። ንሱ ስለ ዝኾነ ናትና ከም ጎረቤት፣ ከም መሻርኽቲ ቀጥታዊ ዝምድናና ምስ ብርሃን እዩ ጸኒሑ። ዝኾነ ንገብሮ ምምኽኻር ምስ ብርሃን እዩ ጸኒሑ። ምኽንያቱ ንዕኡ ውልቀ ጉዳዩ ዘይኮነ፣ ኣብዚ መድረኽ እዚ ነዛ ሓላፍነት እዚኣ ናብ በሪ ኣማን ከሰጋግራ ዝኽእል ንሱ ጥራይ እዩ። ንሱ ጥራይ ሰራዊት ከኣ፣ ምኽንያቱ ሻርነት ዘይብሉ ሓይሊ ስለ ዝኾነ፣ ንድሕነት ንርግኣት ናይቲ ሃገር እውን ኣተኣማሚኑ ንሱዳን፣ ንህዝቢ ሱዳን ናብ በሪ ኣማን ክወስዶ ይኽእል እዩ። እዚ ሕጂ እዚ ናይ መወዳእታ ዝመጸ ከም ዝጠቕሶ ዘለኹ ግን፣ ስለምንታይ እዩ እዚ ኲናት እዚ ተወሊዑ ትማሊ እዩ? ናይ መወዳእታ ደቂቕ፣ ናይ መወዳእታ ሰከንድ እውን ክእለ ዝነብር። ስለምንታይ እዩ እዚ ኲናት ዝውላዕ ዘሎ? እንታይ እቲ ዘባእስ ምኽንያት? ሲቪልያን ጋቨርንመንት ምስ ወታደራዊ ጋቨርንመንት ከመይ፣ መንግስቲ ከመይ ይኸውን? ኣብ መንጎ ሲቪልያንን ኣብ መንጎ ሰራዊትን ዘሎ ግጭታት ድዩ? ኣብ ውሽጢ ሰራዊት ዘሎ ግጭታት ድዩ? ካበይ ዝመጸ ግጭታት እዩ? ክሳብ ከምዚ ዝኣመሰለ ዕንወት ከምጽእ ዝኽእል ግጭት በየናይ መጎት ከተመኽንዮ ትኽእል? ዝኾነ ኣብ መወዳእትኡ ዜርካ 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 ክመጽእ ዘለዎ፣ ሕጂ እውን እንተኾነ እቲ ናይ መሰጋገሪ መድረኽ ሕድሪ ኣብ ኢድ ሰራዊት እዩ ክኸውን ዘለዎ። ዝኾነ ካልእ መተካእትኡ ክመጽእ ይኽእል እዩ። ናይ ፖለቲካ ሓይልታት ክመጻ ይኽእላ እየን። ውድባት ንፉዓት ድየን፣ ሕማቓት ድየን፣ ቀዳሞት ድየን፣ ዳሕረዎት ድየን ዝበሃል ኣብኡ ዘከራኽር ምኽንያት የለን። ዝኾነ ሰብ ብደገ ዝዕዘብ፣ ንሕና እውን ከም ጎረባብቲ ንዕዘቦ፣ ኣብዚ ጉዳይ እዚ ንስኻ ንፉዕ ኢኻ፣ ንስኻ ትዓቢ፣ ንስኻ ትንእስ ዝበሃል ነገር እውን የለን። እቲ ዋና ነገር ግን እዚ መሰጋገሪ መድረኽ መስርሑ ሒዙ ናብ በሪ ኣማን ክኸይድ ስለ ዘለዎ፣ ነዛ ሕድሪ እዚኣ ተሰኪሙ ነቲ ስልጣን እንድሕር ኣሎ ኮይኑ ዝወሃብ ወይ ዝርከብ ንህዝቢ ሱዳን ረክቦ፣ ህዝቢ ሱዳን ከመይ ገይሩ ናቱ ትካላት መስሪቱ ክኸይድ ይኽእል፣ ሰራዊት ይኹን ዘይሰራዊት። ነዚ ሕጂ ብዘቤታዊ ጸገማትን ናይ ደገ ምትእትታውን እዩ። ሕጂ እቲ ሃገር ምህናጽ ብዘቤታዊ ዳይናሚክስ ናቱ፣ ብዘቤታዊ ኣመዓባብልኡ ክረአ ክእል ኣለዎ። ወድዓዊ ኣናብባ ክህልወካ ምእንቲ፣ ጸለውቲ ዝበሃሉ ናይ ግዳም ረቋሒታት ከ እንታይ ጽልዋ ኣለዎም ኣብቲ መስርሕ ናይ ሃገር ምህናጽ ዝበሃል? እዚ ሕጂ ዝመጸ ምናልባት ግዜ ተረኺቡ ብዙሕ ክዝረበሉ ዝከኣል ጉዳይ እዩ። ግን እዚ ሕጂ ንሪኦ ዘለና ናይ ዲስቶርሽን ዲስቶርሽን እዩ። ናይ ምዝንባዕ ምዝንባዕ እዩ። ብዝኾነ ታሪኻዊ መጎት ክምኽነየሉ ዝከኣል ኲናት እውን ኣይኮነን። ሕጂ ኣብ ሳዕቤን ናይቲ ኲናት ምዝራብ ምናልባት ሕጂ ኣደንቋሪ እናኾነ ዝኸይድ ዘሎ፣ ንገዛእ ርእሱ ክንዲ ስለምንታይ ኣብዚ ግጭት እዚ ተኣትዩ፣ ስለምንታይ፣ ስለምንታይ ከ ንዕኡ ፈሊጥካ ኸዓ መበቆል ናይቲ ሽግር እውን ብግቡእ ተረዲእካ ፍታሕ ከተምጻሉ ምእንቲ ኣተኩሮ ክህሉ ክእል ኣለዎ። ሕጂ ግን ኩሉ ሚድያ ከፊትካ ስማዕ፣ ተዛረብ፣ ተኸታተል፣ መሀውተቲ ዘረባ ጥራይ እዩ። ነቲ ሳዕቤናት መመሊሱ ዘጋውሕ፣ ዘጋንን፣ መመሊሱ ዝሓላልኽ፣ ዝኾነን ዘይኮነን ትርጉማትን ትንታኔታትን እናሃበ እናሃበ ነቲ ምዝንባዕ ወይ ነቲ ዲስቶርሽን መመሊሱ መመሊሱ ካብ መኣዝኑ ከም ዝወፅእ ናይ ምግባር ኣከያይዳ ስለ ዝኾነ፣ እዚ ናብ መኣዝኑ ክምለስ ክኽእል ኣለዎ። ማለት መኣዝኑ ክሕዝ ክኽእል ኣለዎ። ኲናት ደው ክብል ኣለዎ ዘከራኽር ኣርእስቲ ኣይኮነን። ኲናት ስለምንታይ መጺኡ ተባሂሉ ተመሊሱ፣ ኲናት ጠንቂ ዝኾነ ተኣልዩ፣ ካልኣይ ግዜ ከም ዝኣመሰለ ነገር ክቕልቀል እውን የብሉን። መሰረታዊ ሽግር ግን ክፍታሕ ክኽእል ኣለዎ። ኣብ ውሽጢ ከመይ ዝኣመሰለ መቓን ኢልና እንድሕር ተዛሪብና፣ ብቐጻሊ ክንሰርሓሉ፣ እቶም ብቐረባ ተጸለውቲ ጎረባብቲ ሱዳን እዮም። ሱዳን ናቱ ጂኦስትራቴጂካዊ ገዳስነት ኣለዎ ኢልና ክንዛረብ ከለና፣ ቀጥታዊ ጽልዋ ናቱ ተጸላላውነት እውን ንገዛእ ርእሱ ናይ ሱዳንን ናይ ጎረባብቱን ዘይከሓድ ስለ ዝኾነ፣ ኣብ ፍታሕ ናይዞም ሽግራት እዚኣቶም ከምቲ ናይ ደቡብ ሱዳን ዝተራእየ፣ ኣብዚ እውን ምስ ጎረባብቱ ብሽርክነት ክመያየጠሉ ክእል ኣለዎ። ልዕሊ ዝኾነ ጉዳይ ግን ናይ ህዝቢ ሱዳን ጉዳይ እዩ። ንህዝቢ ሱዳን መተካእታ ክኸውን፣ ንዕኡ ኣጸጊዑ ንህዝቢ ሱዳን ፍታሕ ከምጻሉ ዝኽእል ዝኾነ ሓይሊ ክህሉ ኣይኽእልን። እዚ ከም መትከል ተታሒዙ፣ እቲ ናይ ብሓቂ ሕጂ ክግበር ዘለዎ ኲናት ደው ምባል ጥራይ ዘይኮነ፣ ንድሕሪ ኲናት ደው ምባል፣ ነዞም ኣብ ከምዚ ዝኣመሰለ ሕልኽላኻት ዘብጽሑ ጠንቅታት ተኣልዮም፣ መሰጋገሪ መድረኽ መስርዑ ሒዙ ናብ በሪ ኣማን ክኽየድ ክኽእል ኣለዎ። እዚ ከም ድሕረ ባይታ ወሲድካ ክዝረብ ከኣል እዩ፣ ዝርዝራቱ ግን ብጣዕሚ ብዙሕ እዩ። ጽቡቕ ክቡር ፕረዚደንት፣ ንርዱእ ታሪኻውን ጂኦግራፍያውን ምኽንያታት ኤርትራ ሓንቲ ካብተን ኩነታት ሱዳን ብቐረባን ብቐጥታን ዝጸልወን ጎረባብቲ ሃገራት እያ። ኣብ ርእሲ እቲ ምዉቕ ክልታዊ ዝምድናታት ንፖለቲካዊ መስርሕ ሱዳን ከምዚ ክትጠቕሶ ዝጸናሕካ ናብ በሪ ኣማን ንምብጻሕ ኤርትራ ምስ ኩሎም ሓይልታት ሱዳን ብዘለዋ ጽቡቕ ዝምድና ብዘይ ዓውታ ምቕሉል ተራ ክትገብር ምጽንሓ ይፍለጥ። ብፍላይ ድማ ኣብ ዘይሻራነት ሰራዊትን ኣሳታፊ መሰጋገሪ ፖለቲካዊ መድረኽን። ካብዚ ብምብጋስ መርገጽን ኣጠማምታን ኤርትራ ኣብቲ ግጭት ዘላቕነት ዘለዎ ፍታሕ ኣብ ምብርካትን ብሓፈሻ ድማ ኣብ ሰላማዊ ፖለቲካዊ መስርሕ ሰላም ሱዳን እንታይ ይመስል? እዚ ሕጂ ክገልጾ ዝጸናሕኩ ከም ድሕረ ባይታ ክትወስዶ ትኽእል ኢኻ። ሕጂ ሕርያና ዊን ከም ዝበለና መዛጅ ኣይኮነን፣ ግድነት እዩ። ናይዚ 30 ዓመታት ጥራይ ኢልና ዘይኮነ፣ ናይ ክንኡ ከይድና ክንርኢ እንድሕር ኮይና፣ ኣብ መንጎ ናይ ህዝቢ ኤርትራ ጉዳይን ናይ ኤርትራ ጉዳይን ናይ ሱዳን ዝነበረ ዝምድና እንታይ እዩ እንድሕር ኢልና፣ ሓድሽ መግለጺ ዘድልዮ ኣይኮነን፣ ናይ ትማሊ ዝኽርታት እውን ስለ ዝኾነ። ኣብ ውሽጢ 30 ዓመታት ኣብ ሱዳን ዝመጸ ምዕባሌታት ብኸመይ ጸልዩና፣ ብኸመይ ክንዋሳእ ጸኒሕና ምስኡ ኢልካ እውን ናይ 30 ዓመታት ታሪኽ ክትርኢ ይከኣል እዩ። ስለዚ ናህና ጽምዶ ምስ ህዝቢ ሱዳን፣ ምስ ጉዳያት ሱዳን ሕርያ ኣይኮነን፣ ግድነት እዩ። ሱዳን ክረግእ፣ ሱዳን ሰላም ክረክብ፣ ሰላም ክርህዎ፣ ክለምዕ ንዓናን ንህዝቢ ሱዳንን ናይ ሓባር ረብሓ እዩ። ንዕኡ ክረጋገጽ ከዓ ኣበርክቶ ክንገብረሉ ዘይንኽእል ምኽንያት የለን። ቅድሚ ዝኾነ ናይ ህዝቢ ሱዳን ሓላፍነት እዩ። ነዚ ስለ ዝኾነ ኣብዞም ዝሓለፉ 30 ዓመታት ናይ ሙእተመር ወጠኒ ግዜ ይኹን ዝሑል ኲናት ተወዲኡ፣ ናይ ኤርትራ ናጽነት ተኾሊፉ ዝነበረ ተረጋጊጹ፣ ሓድሽ ዞባዊ ሃዋህው ኣብ ዝመጻሉ ዝነበረ ኣበርክቶ ተዋስኦና ብዝርዝር ሓደ ብሓደ ኢልካ ክትገልጾ ይከኣል እዩ፣ ግን ሕርያ ኣይኮነን፣ ግድነት እዩ። ናይ ሱዳን ጥራይ ዘይኮነ ናይ ካልኦት ጎረባብቲ ሃገራት እዚ ንሕና ጎደቦና እንብሎ ርግኣት ክህልዎ ሕርያ ኣይኮነን ወይ መዛጅ ኣይኮነን፣ ባህ ብልኒ ባህ በለንን ኣይኮነን እቲ ሕቶ፣ ግድነት እዩ። ኣብ ክንዲ ናህና ዘቤታዊ ርግኣት ጥራይ ኣውሒስና ኮፍ ንብል፣ ዞባዊ ርግኣት ክመጽእ ከሎ ነቲ ዘቤታዊ ርግኣት ስለ ዝድርዖ፣ ዘተኣማምን ስለ ዝገብሮ፣ ዘላቕነት እውን ስለ ዘውሕሰሉ፣ ካብኡ ርሒቕካ ክትሰርሕ ክትከይድ ኣይትኽእልን። ናይ ግድን እዩ ማለት እዩ። እዚ ስለ ዝኾነ፣ እዚ ትማሊ 2019 እቲ ናዕቢ ናይ ህዝቢ ምስ መጸ፣ ከም ልሙድ ወይ ከም ንቡር ናህና ጽምዶ ወይ ኤንጌጅመንት እናሓየለ መጽዩ። ኖ፣ ቀስ ኢልና ንራኸበሉ ኢና፣ ካልኦት ዝገብርዎ እዮም፣ ንዓታቶም ንግደፈሎም ኢልና ንገድፎ ነገር እውን ስለ ዘይኮነ፣ እንታይ ክንገብር ክንክእል ኣለና? እንታይ እዩ እቲ ዝምዕብል ዘሎ ኩነታት? ብኸመይ ኣብዚ ደረጃ እዚ በጺሑ? ብኸመይ ከመይ ከ ክንዋሳእ ንኽእል? ከመይ ጌርና ሽርክነትና ንህዝቢ ሱዳን ከነረጋግጸሉ ንኽእል? እንታይ እንታይ ስጉምትታት ከ ክውሰዱ ኣለዎም? ከምዚ ቀዲመ ዝጠቐስኩዎ ሕርያ ኣይኮነን። እሱ ስለ ዝኾነ ሕጂ እዚ ጉዳይ እዚ ምስ ኩሉ ዘራጊ ንፋሳት ኣብ ሱዳን ብምሉኡ ጥራይ ዘይኮነ ኣብ ከከባቢኡ ኣብዚ ሓዊ ተወሊዑ ኣብዚ ከምዚ ኮይኑ ክበሃል ከሎ ሻቕሎት ዘይፈጥረሉ ሰብ የለን። ዝኾነ ጎረቤት ዘይሻቐለሉ ምኽንያት የለን። ኣብ ምብራቕ ሱዳን ኑባ ከምዚ ኮይኖም ተቐቲሎም እንታይ ማለት እዩ? ኣብ ብሉ ናይል ከምዚ ዝኣመሰለ ምቅትታል ናይ እንታይ ተገይሩ? ኣብ ዳርፉር ኣብ ከምዚ ዝኣመሰለ ዓድታት ሓዊ ነዲዱ ቁሸታት ከምዚ ዓይነት ነገር ስለምንታይ እዩ ዝረአ? ስለምንታይ ይህሉ ኣለዎ? ስለዚ ድሕሪ ናይ 30 ዓመታት ግፍዒ ብድዐ ህዝቢ ሱዳን ኣብዚ ደረጃ በፂሑ ሕጂ ናብ ዝሓሸ ቦታ ክኸይድ ክኽእል ኣለዎ እሞ ኣብ መሰጋገሪ መድረኽ ኣትዩ ኣሎ። ህዝቢ ሱዳን ዝመረፆ ናቱ መንግስቲ ወይ ስርዓት ኮፍ ኣቢሉ ናብ በሪ ኣማን ክሰግረሉ ዝኽእል ጎደናታት እንታይ ክመስል ክኽእል ኣለዎ? እዚ ሕጂ ቀዲመ ክጠቕሶ ዝጸናሕኩ እቲ ሕርያታት ንጹር እዩ። እቲ ተመክሮ እውን ንገዛእ ርእሱ ዓቢ ትምህርቲ ኮይኑ ስለ ዘሎ ንዝኾነ ሱዳናዊ ዝኾነ ዜጋ ናበይ ገጽካ ክትከይድ ኢኻ፣ ናበይ ዝረኣየካ እቲ ጉዕዞ እንድሕር ኢልካ መልሲ ይጠፍኦን እዩ። ከራቕቖ ከዳቕቖ ምናልባት ኣይኽእልን ይኸውን፣ ግን ብተመክሮ ዝተምሃሮ ዓበይቲ ዓበይቲ ነገራት ስለ ዘለዎ ካብዚ መሰጋገሪ መድረኽ ናብ በሪ ኣማን ዝኸደሉ ምኽንያት የለን። ንሕና ግን ብወገንና ክንዋሳእ እንድሕር ኮይንና ቅድሚ ዝኣገረ ናይ ጽምዶ ስትራተጂ ክህልወና ኣለዎ። ምስዚ ሓድሽ ምዕባሌታት ከመይ ጌርና ንጸምድ? ኣብ ምንታይ ኣብ ምንታይ ጉዳያት ንጸምድ? እቲ ጉዕዞ መኣዝኑ ከይስሕት ምእንቲ፣ መኣዝኑ ክሕት ምእንቲ ክንሰርሕ ክንክእል ኣለና። ሓደ ሓደ ደቂቕ ደቂቕ ሰዓት ብሰዓት ዝረኣዩና ኣሉታዊ ምዕባሌታት ኣብቲ ባይታ መብዛሕትኦም በለጻዊ ምንቅስቓሳት ኣብ ውሽጢ እቲ መስርሕ ዝርግርግ ክፈጥሩ ዝኽእሉ ብቐረባ ክንከታተሎም ክንክእል ኣለና። ስለዚ ገምጋም ክንገብር እንድሕር ኮይንና ነቲ ወድዓዊ ናይ መሰጋገሪ መድረኽ ምዕባሌታት እውን ብግቡእ እናተኸታተልና ጽምዶና ምስቶም ነዚ ዘረጋገጹ ኣብዚ ሕጂ ክንርስዖ ዘይብልና ናይ ህዝቢ ናዕቢ መጺኡ ኢልና ክንዛረብ ንኽእል እምበር ሰራዊት ሱዳን ኣብ ጎኒ ህዝቢ እዩ ደው ኢሉ ኣብ 2019። እሰር ቅተል ከምዚ ክበሃል ከሎ ኣብ ከምኡ ኣይከደን። ናይ ህዝቢ ሕርያ ስለ ዝፈለጠ ኣካል ናይቲ ህዝቢ እውን ስለ ዝኾነ መብዛሕትኡ ምስ ህዝቢ እዩ ኮፍ ኢሉ። ስለዚ እቲ ተፃወቶ ተራ ቀሊል ኣይኮነን። ሕድሪ ናይ ምስግጋር ሒዙ ክኸይድ ምእንቲ ከዓ ማለት ደማትእ ጉዳይ ኣይኮነን። እዚ ስለ ዝኾነ ነዛ ሕድሪ እዚኣ ተሰኪሙ ክኸይድ ምእንቲ እቲ ልኡላዊ ባይቶ ወይ ድማ መጅልስ ስያደ ዝበሃል ንዕኡ ምስኡ ኤንጌጅ ከም ንገብር፣ ከመይ ጌርና ምስኡ ንጸምድ፣ ሓሳባትና ከመይ ጌርና ነከፋፍል ዝመስለና ሽርክነት እዩ። ጉዳይ ኣብ መወዳእታ ናቶም እዩ። ንሳቶም ዝያዳ ጉዳዮም ክፈልጡ፣ ዝያዳ ክዕጠቑሉ እውን ሓላፍነት ኣለዎም። እዚ እናኾነ እንከሎ ግን ንሕና በብዝመስለና እውን ሓሳባት ክንሻረኽ ምስኣቶም ሓጋዚ ስለ ዝኾነ ቀጻሊ ኣብ ምይይጥ ኢና ጸኒሕና። እዚ ቀዲመ ክጠቕሶ ዝጸናሕኩ ገጂፍ ሰነድ እዩ። እቲ ዘዳለናዮ ሰነድ ግዜ ይወስድ እዩ ኮፍ ኢልካ ከተንብቦ። ምኽንያቱ ካብ 56 ክሳብ 69 እንታይ ነይሩ፣ ካብ 69 ክሳብ 89 እንታይ እንታይ ምዕባሌታት ነይሮም፣ ካብ 69 ክሳብ 2019 ከመይ ኢሎም ማዕቢሎም ኢልካ ጽቡቕ ከተንብቦ ክትክእል ኣለካ። ብመንጽር ናይ ህንጸት ሃገር ኣብ ሱዳን ክረአ ስለ ዘለዎ። ዝኾነ ካልእ ኣብዚ ሰልፊ ነይሩ፣ እዚ ሰልፊ እዚ ነይሩ፣ እዚኦም ነይሮም ኢልካ ኣብኡታት ኣቲኻ ትዛረብ። ብመንጽር ናይ ህንጸት ሃገር ክረአ ስለ ዘለዎ ንዑ ከም መወከሲ ወሲድካ ይረአ። ኪንኡ ግን ካብ 19 ክሳብ እዚ ሕጂ 3-4 ዓመት ዝኸይድ ዘሎ ኸ ከመይ ጌርካ ክረአ ክእል ኣለዎ። እሱ እውን ሓፈሻዊ ስእሊ ኣለና ኢልካ ዘይኮነ ኣብ ባይታ ዘሎ ዝርዝራት ብግቡእ እናተኸታተልና እናፈለጥና ናህና ጽምዶ ብኡ መጠን ከኣ ኣበርክቶና ከብል ምእንቲ እዚ ሰነድ እዚ እዩ ዝረኣየና። ስለዚ ሓላፍነት ወይ ሕድሪ ናይ ምስግጋር ናትኩም እዩ። ነዚ ምስግጋር ዝበሃል ጥራይ ዘይኮነ፣ ንገዛእ ርእሱ እቲ በሪ ኣማን እውን ክግለጽ ስለ ዘለዎ፣ እንታይ እንታይ ክመስል ክኽእል ኣለዎ፣ መላምሕ ወይ ድማ ምልክታቶም እንታይ እዮም፣ መወከሲኡ ከ እንታይ ክኸውን ክኽእል ኣለዎ። ንሕና ናህና ምህዞ ኣይኮነን፣ ንዓና ዊን ብዝበለና ነምጾ ኣይኮነን። ኣብ ዝኾነ ናይ ሃገር ምህናጽ ጉዳይ፣ ናይ ህዝብታት ጉዳይ፣ ናይ ዜግነት ጉዳይ፣ ናይ ዕድላት ጉዳይ ዝበሃል ብናይ ሱዳን ተመክሮ ይኹን ብናይ ካልኦት ተመክሮ እውን ንጹራት ስለ ዝኾኑ፣ በዚኦም መገዲ ሓደ ኣካል ቆይሙ ነዚ መሰጋገሪ መድረኽ እዚ ናብ በሪ ኣማን ዝወስድ፣ ኣብ መወዳእታ ኸዓ ህዝቢ ሱዳን ሕርኡ ዝፈጥረሉ መንገዲ ክህሉ ኣለዎ። ስለዚ እቲ ሰነድ፣ ተማልአ ሰነድ ካብ ዝሓለፈ 50 ልዕሊ ክንደይ ዓመታት በሎ፣ ካብ 56 ክሳብ 2019 ዝነበረ ጥራይ ዘይኮነ፣ ንድሕሪ መሰጋገሪ መድረኽን በሪ ኣማንን እዚ ክመስል ኣለዎ። ስለዚ ንሕና ስትራተጂያዊ ኣጠማምታ ኣብ ጽምዶና ምስ ህዝቢ ሱዳን በዚ መንገዲ ክግለጽ ክኽእል ኣለዎ። ስቕ ኢልካ ሓፈሻዊ ወረቐት ምዝራው፣ ብናህና ኣጠማምታ በዚ ተበግሶ ኣሎ፣ ሓደ ተበግሶ ኣሎ፣ ሓደ ተበግሶ ኣሎ ክበሃል ከሎ፣ ዝኾነ ሰብ ዝመስሎ ተበግሶታት ክገብር ይኽእል እዩ። ንሕና ግን ኣብ ባዛር ኣይንኣቱን ኢና። ተበግሶ ኣለዎም ናይቲኦም እሞ ንሕና ኸዓ ናህና ተበግሶ ክንገብር ኣለና፣ እሶም ይብሉ ስለ ዘለዉ ንሕና ከምዚ ንብል ኣለና ዘይኮነ፣ ናህና ቦታ፣ ናህና ኣበርክቶ፣ ናህና ግደ ብግቡእ ተረዲእና፣ እታ ክንገብራ ንኽእል ጽምዶ ብህድኣት፣ ዓውዓው ዘይብሉ፣ ፕሮፓጋንዳ ዘይብሉ ክንሰርሕ ኣለና። ቀጻሊ ኣብ ዝሓለፈ ዳርጋ 4 ዓመታት ኮይኑ ኣሎ፣ ሕጂ ኣብኡ ኢና ክንሰርሕ ጸኒሕና ማለት እዩ። እዚ ኸዓ ቀጻሊ ንሽርክነታዊ ምርድዳእ ዝምርኮስ ክብረት ልዕሊ ኩሉ ዝሕዝ ስለ ዝኾነ፣ ካብ ዝኾነ ዝጸመድናዮ ሓይልስ እዝን እትን ጸገም፣ ናህና ናይ ገዛእ ርእስና መዛጃት ኣይኮናን ነምጽእ ዘለና። ከምዚ ተኾነ ይሓይሽ ክትብል ከለኻ ናይ ካልኦት ርእይቶ እውን ትሰምዕ። እዞም ብቐጻሊ ከነቕርቦም ዝጸናሕና ሓሳባት፣ ክሳብ እዚ ናይ መወዳእታ ትማሊ ቅድሚ እዚ ኲናት ምጅምሩ ዘቕረብናዮ ሓሳባት እውን፣ ነቶም ዝምልከቶም ብሰዓቱ ከነፍልጦም ክንክእል ኣለና። ምኽንያቱ ሰዓት መምስ ሓለፈ፣ ጉዳያት ክትትንትን ሽግራት ክትፈትሕ ምፍታን እውን ትርጉም ስለ ዘይብሉ፣ ከምዚ ይበሃል ኣሎ፣ ደምጅ ይበሃል ኣሎ፣ ምጽንባር ናይ ሰራዊት፣ ምጽንባር ናይ ሰራዊትን ሓደ ልኡላዊ ሰራዊት ምምስራት ኣብ ሱዳን ዘከራኽር ኣርእስቲ ኣይኮነን፣ ዝውንዘፍ እውን ኣይኮነን። ግን ከመይ ገይሩ ይትግበር ናቱ መስርሕ ኣለዎ። እዚ መስርሕ እዝን ምስግጋርን በሪ ኣማንን ምድብላቕ እውን ዘድልዮ ምኽንያት ኣይኮነን። ሓደ ልኡላዊ ሰራዊት ምህናጽ ድሕሪ በሪ ኣማን ምሓዝ እውን ልኡላውያን ትካላት ምህናጽ መስርሑ ነዊሕ ስለ ዝኾነ፣ ሓደ ሰራዊት ከመይ ጌርካ ኢኻ ትሃንጽ? ካበይ ካበይ ኢኻ ተምጽኦ እቲ ሰራዊት? እንታይ እንታይ እዩ እቲ ዶክትሪን ዝምስረተሉ? ክመልኮ ዘለዎ ጉልበታት እንታይ እንታይ ክመስል ኣለዎ? ብዙሑ፣ ዓይነቱ፣ ኣሰላልፍኡ፣ ማእለያ ዘይብሎም ጉዳያት ኣለዉ። እዚ 30 ዓመታት ዝሓለፈ ነዚ መስርሕ እዚ ብትንትን እዩ ከብሎ ጸኒሑ። ብዘይካዚ ደገ ደገ ካብቲ ሰራዊት ዝበሃል እውን ዕጡቕ ሓይልታት ኣሎ ኣብ ኩሉ ከባቢታት ከምቲ ቀዲመ ዝጠቐስክዎ። እዚ እናሃለዎ እንከሎ ሕጂ ሓደ ሰራዊት ናይ ምህናጽ ኩነት ቅድመ ኩነት ጌርካ ኮፍ ኣቢልካ ንዕኡ ነቲ ፖለቲካዊ መስርሕ ናይ ምስግጋር ክትዓግቶ ኣይግባእን እዩ። ስለዚ ሕጂ በዚ ምኽንያት እዚ ናብ ዘየድሊ ምግጫው ክእቶ የብሉን። በሃል ክሳብ ትማሊ ዝነበረ ርእይቶና ማለት እዩ። ኣዋጅ እናገለጽና ኣይንዛረብን፣ ነቶም ዝምልከቶም ግን ኣብ ሰዓቱ ክበጽሖም ክኽእል ኣለዎ። ብዝተኻእለ መጠን ከኣ፣ ብዝተኻእለና ክሳብ እታ ናይ መወዳእታ ሰዓት እዚ ግጭት እዚ ከይመጽእ ጽምዶና ብግቡእ ኣካይድና ኢና ክንብል ንኽእል። እዚ ግን ዘጣዕሰና ምኽንያት እውን የብሉን። ሕጂ እውን እንተኾነ ተዓጊቱ ተኣልዩ ጥራይ ዘይኮነ፣ ኪኖ ምእላዩ ናብ ናይ ብሓቂ መኣዝኑ ሒዙ ዝኸይድ መስርሕ ክኸይድ ስለ ዘለዎ፣ ማዕረ ማዕሪኡ ኤንጌጅ ክንገብር ክንክእል ኣለና። ጽምዶና ዝኹለፍ፣ ዝቆራረጽ ወይ ድማ ምስ ምዕባሌታት ናይ ኩነታት ዝኸይድ ኣይኮነን። ግዴታ እዩ፣ ሕርያ ኣይኮነን። ነዚ ሕጂ ተቐዲመ ዝጠቐስክዎ ዕምቆት መረዳእታ የድሊ፣ ስትራተጂ ጽቡቕ ጌርካ ምስኣል የድሊ፣ እቶም ክትበጽሖም ትደሊ ሸቶታት፣ ዕላማታት ኣነጺርካ ክትፈልጦም ክትክእል ኣለካ። ንዕኡ መብጽሒ ዝኾነካ ዝርዝራዊ ውጥናት እውን ክህልወካ ክኽእል ኣለዎ። ኣድማዕነት ከዓ ክትነጥፈሉ ኣለካ። እቶም ቀለልቲ መትከላት ኣብ ዝኾነ ፅምዶ ንብሎ ንኽተሎም ኣገባባት እዮም። ብፍላይ ኣብ ሱዳን ከዓ ንፍሉይ ኣገዳስነቱ፣ ሱዳን ከም ካልእ ሃገር ኣይኮነን፣ ሱዳን ከም ዝኾነ ካልእ ጎረቤት እውን ኣይኮነን። ናቱ ፍሉይ ታሪኻዊ ባህርያት እውን ስለ ዘለዎ፣ ንሕጂ ይኹን ንመጻኢ ከመይ ከመይ ጌርና ንጸምድ እውን ክንፈልጥ ስለ ዘለና፣ ሕጂ ንጽባሕ ንድሕሪ ጽባሕ ኢልና ንወንዝፎ ዕላማ ስለ ዘየለ፣ ብኡ መጠን ኣብዚ ሕጂ በጺሕናዮ ዘለና። ሕጂ ሓደ ካብቲ ዘሰክፍ ነዚ ምዝንባዕ ዝብሎ፣ እዚ ዲስቶርሽን፣ እንሕራፍ ንብሎ ንሕና፣ መመሊሱ ንዑ ዘጋድድ ኩነታት ንርኢ ኣለና። ሰዓት ብሰዓት፣ ሰዓት ብሰዓት ኣብ ሚድያ ዘሎ ምህውታት እዚ እዩ ክትብሎ እውን ዝከኣል ኣይኮነን። እዚ ከዓ ክዕገት ክኽእል ኣለዎ። ነቲ ኲናት ደው ምባል ጥራይ ዘይኮነ፣ ኣሃውታቲ ዝኾነ ቀጻሊ ዲስቶርሽን ዝኾነ ዲስኢንፎርሜሽን ክዕገት ክኽእል ኣለዎ። እዚ ከዓ ማዕዶ ተዓዘብቲ ኮይና ንከታተሎ ዘይኮነ፣ ብንጥፈት ክንዋስኣሉ ዘለና ጽምዶ እዩ። ከምቲ ዝተገልጸ ክቡር ፕረዚደንት፣ ኩነታት ሱዳን ንኩለን ሃገራት ቀርኒ ኣፍሪቃ፣ ከምኡ እውን ኣብዚ ጎደቦና ዝርከባ ካልኦት ጎረባብቲ ሱዳን ብዝተፈላለየ ዓቐን ክግለጽ ዝኽእል ጽልዋ ኣለዎ። ኣብዚ ግጭት ተላዒሉሉ ዘሎ እዋን ድማ፣ ኣብቲ ብጻዕርን ዋንነትን ሱዳናውያን ክመጽእ ዘለዎ ፍታሕ ቀንዲ ኣሳላጢ እቲ ዞባ ክኸውን ስለ ዝግባእ፣ ስሙር ኣረኣእያ ወይ መርገጺ ኣሎ ዶ? ውሁድን ኣድማዕን ዞባዊ ኣተሓሕዛ ንምዕዛዝ ኣብ መስርሕ ዘለዉ ተበግሶታትን ጻዕርታትን እንታይ ይመስሉ? ዞባዊ ተበግሶታት ምስ ኣብ መስርሕ ዝጸንሑን ብሕጂ ክኽሰቱ ዝኽእሉን ናይ ደገ ተበግሶታት ወይ ምትእትታዋት ስኒትን ሲነርጂን ንምፍጣር እንታይ ኣድማዒ ኣልያ ክሕሰብ ይከኣል? ሕጂ ኩሉ ግዜ ከም ዞባዊ ጉዳያት ኢልና ክንዛረብ ከለና፣ ዞባዊ ጥምረት ወይ ዞባዊ ኢንተግሬሽን ዝበሃል ምምልላእ፣ ዞባዊ ምምልላእ ኮምፕሊመንታሪቲ ማለት እዩ። ነፍሲ ወከፍ ሃገር ኣብዚ ዘለናዮ ዞባ ነንበይኑ ክነብር ይኽእል እዩ፣ ጸገም የለን። ግን ናይ ሓባር ንብረቱ እዩ ዝበለጸ ብልጫ ዘለዎ። ኢንተግሬሽን ክበሃል ከሎ ወይ ጥምረት፣ ዞባዊ ጥምረት ክበሃል ከሎ ኣገዳስነቱ ንዝኾነ መግለጺ እውን ዘድልዮ ኣይኮነን። ከምኡ ስለ ዝኾነ ኣብ ናይቲ ዞባ ሽግራት ምፍታሕ ወይ ብድሆታቱ ንምምካት ዘኽእለና ናይ ሓባር ባይታ ክንፈጥር ክንክእል ኣለና። ከም ኣብነት ናይ ሶማልያ ሽግር መጺኡ በልና፣ በቲ ናይ ሽዑ ዝነበረ ግዜ በይንና ናህና ኣረኣእያታት፣ ናህና ተበግሶ ክህልወና ይኽእል፣ ግን እቶም መሻርኽትና ኣብቲ ዞባ ዘለዉ ክንመኻኸር ክንክእል ኣለና። ዓቕምና ምእንቲ ክነበርክት እሞ ድምር ናይ ነገብሮም ኣበርክቶታት ኣድማዕነት ዝያዳ ውሕስነት ክህልዎ ይኽእል። ነቲ ንዝነውሐ ንጥምቶ ዞባዊ ጥምረት ዝበሃል ከኣ ባይታ ኣብ ምጽራግ፣ ምትእምማን፣ ናይ ሓባር መረዳእታ ምፍጣር ስለ ዝሕግዘና፣ ኣብ ናይ ሶማል ዝተገብረ ፈተነ ቀሊል ኣይኮነን። ኣብ ናይ ሶማል ምናልባት ኣብ 2006 ዘየድሊ ምትእትታው ወራር ናይ ሶማል ምስ መጸ፣ ናይ ኢጋድ ህላዌ እውን ኣብ ኣጠራጣሪ ኩነታት ስለ ዝመጸ፣ ካብኡ ኣባልነትና ደስኪልና ጸኒሕና ክንብል ንኽእል። ኢጋድ ቅድሚ ናብ ናይ ልምዓት ዞባዊ ምትእኽኻብ ምዃኑ ናይ ደርቅን ናይ ኣንበጣን ዝቃወም ኣካል እዩ ቆይሙ ነይሩ። እምበኣር ድሕሪ 91 ዝሑል ኲናት ኣብቂዑ ኣብ ዞባ ሓድሽ ኩነታት ተፈጢሩ ኣሎ እሞ ነዚ ውድብ እዚ ናብ ናይ ዞባዊ ምትሕግጋዝ ውድብ ዘይንቕይሮ ተባሂልና ተማኺርና ማለት ምስቶም ቆይሙ። ዋና ዕላምኡ ንሓዋሩ ኣብ መንጎ እተን ሃገራት ኣብቲ ዞባ ዘለዋ ምውህሃድ ጥምረት ጥራይ ዘይኮነ ሓባራዊ ልምዓት፣ ነናህና ናይ ልምዓት መደባት ከነውፅእ ንኽእል ኢና። ድምር ናይ ልምዓታዊ መደባትና ኣድማዕነት ግን ካብቲ ወውልቅና እንገብሮ ዝሓየለ ስለ ዝኸውን ፃዕርታትና ከነሕብሮ ኣለና። እያ እታ ዋና ዕላማ። እቲ ሸቶታት ብዝርዝር ኣብኡ ዘይኮነ፣ ኣብ ካልኦት ዝተፈላለዩ ውድባት ሲንሳት ዝበሃል፣ ኮሜሳ ዝበሃል ካልኦት ዝተፈላለዩ ንኡስ ዞባዊ ውድባት እውን ኣለዉ። እንታይ እቲ ዕላማ? ዕላማ ልምዓት እዩ መጀመርያ። እዚ ቁጠባታት እዚ ካብዚ ዘለዎ ናይ ዕንጋሎ መድረኽ ወፂኡ ናብ ዝማዕበለ ኢንዱስትሪያዊ ቁጠባ ክሰጋገር ክኽእል ኣለዎ። ጸጋታቱ ከማዕብል ኣለዎ። ናይ ጸዓት፣ ናይ ማይ፣ ናይ ሕርሻ፣ ናይ ጥዕና፣ ናይ ትምህርቲ፣ ዝተፈላለዩ ካልኦት ሴክቶራዊ ምዕባሌታት ብድምር ከነካይዶም ክንክእል ኣለና። ጸጋታትና ጓሳጒስና ነቲ ናይ ትሕተ ቅርጺ ናይ ልምዓት መደባትና ከነቀላጥፍ ክንክእል ኣለና። ዝርዝራቱ መወዳእታ የብሉን። መወዳእታ ግን ደሚርካ ክትሪኦ ከለኻ ልምዓት ማለት እዩ። ናይ ነፍሲ ወከፍ ሃገር ዘቤታዊ ልምዓት ንበይኑ ከድምዕ ስለ ዘይክእል፣ ምስዚ ዘሎ ዓለማዊ ኩነታት ኣብ ዞባና እውን እዚ ክፍጠር ክኽእል ኣለዎ። እዚ እንታይ የምጽእ እምበኣር? እቲ ናይ ሓዋሩ ዕላማ ልምዓት፣ ርግኣት፣ ራህዋ ክኸውን ከሎ፣ ነቶም ዕንቅፋታትና ከመይ ጌርና ንኣሊ፣ ሽግራትና ከመይ ጌርና ንፈትሕ እውን፣ ኣብ ክንዲ በብውልቅና ሽግራትና ንፈትሕ ንፍትን፣ ብድምር ሽግራትና ንፈትሓሉ ኣልያት ወይ መካኒዝምስ ክህልወና ኣለዎ። ንዕኡ ከዓ እናሓየልናዮ እናወርፀፅናዮ ንኸይድ፣ ኣድማዕነቱ እናሓየለ ኸይድ። ስለዚ ሽግራትን ብድሆታትን ድሕሬና ገዲፍና ንቕድሚት ክንግስግስ ንኽእል ኢና፣ እቲ ዋና ዕላማ። ነዚ ሕጂ ነዚ ከምዚ ናይ ሱዳን ኩነታት መፂኡ ንበል። ኣብ ናይ ደቡብ ሱዳን ጉዳይ ኣብ ዝተላዕለሉ ዝነበረና ጽምዶ መግለጺ እውን ዘድልዮ ኣይኮነን። ኣብ መወዳእታ ግን ኣብ ዝብሎ ዘለኹ ሓፈሻዊ ዞባዊ ጥምረት ከም ሓሳብ ኣብኡ እተኣስረ እዩ ነይሩ። እዚ ናይ ትማሊ ምስ መጸ እውን ልክዕ ከምኡ። ሕጂ እቲ ባዛር ዝብሎ እንታይ እዩ? ዝኾነ ዓለም ክግደስ ይኽእል እዩ። ኣብዚ ናይ ሱዳን ኩነታት ንሪኦ ዘለና ሃገራት በብውልቀን እውን ክግደሳ ክእላ እየን። እታ ዝቐለለት ኣድማዕነት ክህልዋ ዝኽእል ንብላ ንሕና ብወገንና፣ ግን እቲ ናይ ኢጋድ ተበግሶ እውን ኣሎ። እዚ ኣብ መወዳእታ ክወሃብ ዝጸንሐ መግለጺታት ኣሎ። ሕጂ ኣብ ሱዳን ስሉስ ዝበሃል ኣሳላጢ ኣሎ። ናይ ሕቡራት ሃገራትን ናይ ሓድነት ኣፍሪቃን ናይ ኢጋድን ይበሃል። ከመይ እዩ ቆይሙ? እንታይ እዩ ዝሰርሕ? እንታይ እዩ እቲ ዕላማታቱ? ብርግጽ እንታይ እንታይ ዕምቆት ኣለዎ? እንታይ ፍልጠት ኣለዎ? ኣብኡ ግዜ ኣብ ክንኣቱ እንደልና፣ ግን ኣብ መወዳእታ እቲ ዝያዳ ካብ ካልኦት እውን ዝግድሶ ነዚ ጉዳይ እዚ እቲ ዞባዊ ውድብ እዩ። ብቕዓት ኣለዎ ድዩ ይብሉ፣ እንታይ ክገብር ይኽእል ኣይኽእልን ካልእ ኣርእስቲ እዩ። ኣብ መወዳእታ ግን ናቱ ጽምዶ ወይ ኤንጌጅመንት ምስቲ ኣብ ሱዳን ዘሎ ምዕባሌታት ኣገዳስነት ኣለዎ። ብመንጽር ናይ ደቡብ ሱዳን ረኣዮ፣ ብመንጽር ናይ ኢትዮጵያ ረኣዮ፣ ብመንጽር ናይ ኬንያ ዩጋንዳ ረኣዮ፣ ብመንጽር ናይ ሶማል ናይ ጅቡቲ ረኣዮ፣ ብመንጽር ናይ ኤርትራ ረኣዮ፣ ኩሉ ግዜ ኣገዳስነት ኣለዎ። ሓሚቑ እቲ ዞባ ናቱ ናይ ገዛእ ርእሱ ሜካኒዝም ወይ ኣልያ ክፈጥር ኣይከኣለን እሞ ክጸምድ ኣይከኣለን ኢልካ ክዝረብ ከኣል እዩ። ግን ዓቕሙ እውን ኣብ መስርሕ ከማዕብል ክኽእል ኣለዎ። ምስቲ ጉዳይ እናተላለየ፣ ነቶም ሽግራት እውን ኣጸቢቑ እናፈለጠ፣ ንዓኣቶም ክኣሊ ፍታሕ ክረክብ ክሰርሕ ክኽእል ኣለዎ። ሕጂ ግን ድብልቕልቕ እዩ። ሓደ ካብቲ ነቲ ምዝንባዕ ወይ ነቲ ዲስቶርሽን መመሊሱ ዘተዓባብዮ ዘሎ እውን እዚ ከምዚ ዝኣመሰለ ምትእትታዋት እዩ። ብገርህ ዝኸውን ምትእትታዋት ክኸውን ይኽእል እዩ። ብገርህ ዘይኮነ ምትእትታዋት እውን ኣሎ። ኣብኡ ሕጂ ኣቲና ንዛረብ ኣይንደልን ኢና። ግን ዘይግሩህ ምትእትታዋት እውን ኣሎ። ኣነ ሕጂ ዝበዝሕ ካብዚ ከም ዝኣመሰለ ምእትታዋት ኣብ ነንበይኑ ከባቢታት ናይዚ ዓለም ዝመጽእ ጸገም መን እዩ ዝፈጥሮ እንድሕር ኢልካ ገናዞ ኣለዎ። ዝገንዙ ማለት እዩ። ሬሳ ምስ ተበለ ትገንዝ፣ ገነዝቲ ኣለዉ። ብጀካ ሬሳታት ክምህለሉ፣ ሬሳ በየን መጸ ክትጽበ እንተደይ ኮይኑ፣ ሬሳ ከይኮነ ከሎ ሰብ ከመይ ጌርካ ተድሕን ዝበሃል ነገር የለን። ተረኽበ እንድሕር ከምዚ ሽግር ተረኺቡ፣ ቢዝነስ እዩ፣ ዋኒን ስራሕና ኢሎም ዝኣትዉ ኣለዉ። ንዕኡ ክረኽቡ እውን ዘይፍትን መን እዩ ከምኡ ዝገብር እንድሕር ኢልካኒ፣ ካብ ዓይንና ተሰወረ ነገር ኣይኮነን። ግን ዋላ እቲ ግሩህ ዝበሃል ምትእትታው እውን ኣበርክቶ ክገብር ይኽእል ድዩ? ኣበርክቶ ምእንቲ ክገብር ከዓ ነቲ ኩነታት ብግቡእ ይፈልጦን ይርድኦን ኣሎ ድዩ? ንዕኡ ዝኸውን ውጥን ወይ መደብ ኣውፂኡ ድዩ ዝሰርሕ? ኣብ ክንዲ በይኑ ክገብር እየ ዝብል ከዓ ምስ ካልኦት ከወሃህድ ይኽእል ድዩ? ከመይ ጌርካ እዩ ዝወሃሃል? ኣብዚአን 3 ዓመታት ካብ 2019 ክሳብ ሕጂ ንሪኦ ዘለና ተዋስኦታት መድረኻት እዚ እዩ ክትብሎ እውን ዝከኣል ኣይኮነን። ሕጂ እዚኦም ከምዚኦም ዝኣመሰሉ ተርእዮታት ነቲ ምዝንባዕ ወይ ነቲ ዲስቶርሽን፣ እንሕራፍ፣ መመሊሱ ስለ ዘጋድዶ ናብ መስርዑ ናብ መቓኑ ክምለስ ክኽእል ኣለዎ። ወላ እውን ናይቲ ዞባ ሃገራት ዓቕሚ ይብለንን እንተተባሂለን ዕድል ክወሃበን ክኽእል ኣለዎ። ከምኡ ስለ ዝኾነ ኣብዚ ናይ መወዳእታ እዋን ምስ ናይ ሶማል ኣተኣሳስሮ፣ ምስ ካልእ እተፈላለየ ናይ ዞባና ኩነታት እውን ኣተኣሳስሮ፣ 2006 ኣባልነትና ኣብ ኢጋድ ከነደስክል ዝገደደና ኩነታት ይንበር እምበር፣ ንሕና ካብ ሓላፍነትና እውን ክንሃድም ስለ ዘይብልና፣ ሕጂ እቲ ዞባዊ ውድብ ሓይሉ ደልዲሉ ኣበርክቶኡ ከሐይል ክኽእል ኣለዎ። ሕጂ እዚ መወዳእታ ዝግበር ዘሎ የጓናንፅዎም ስለ ዘለዉ፣ ይጉንፅዎም እዮም ዘለዉ። ጎጎኒፅካ ጎጎኒፅካ ፀግዒ ተትሕዞም፣ ኣይ ነቲ ጉዳይ ፈሊጥካ ፍታሕ ኣተምፃሉ። ኣይ ምስ ካልኦት እውን ተሓጋጊዝካ ዝጎደለካ መሊእኻ ክትሰርሕ ምኽኣል፣ ከምኡ ዝበሃል ነገር የለን። ካብ ኣእምሮ ናይ ዝኾነ ሰብ ተሰወረ ኣይኮነን። ዝኾነ ሬድዮ ዝኸፈተ፣ ቴሌቪዥን ዝኸፈተ ዝሪኦ ዘሎ፣ እዚ ኣብ ከምዚ ዝኣመሰለ ዘሎ ሻማ ሻማ ነቲ ዘቤታዊ ዲስቶርሽን ወይ ድማ ምዝንባዕ መመሊሱ እዩ ዘጋድዶ ዘሎ። ዓበይቲ ዓበይቲ ምትእትታዋት ክመስል ይኽእል እዩ። ብሽም ረድኤት ኢልካ ዝግበር ምትእትታዋት ክመስል ይኽእል እዩ። ነንበይኖም ካልኦት መሰጥቲ ዝመስሉ ኣርእስታት እናልዓልካ ዝግበር ምትእትታዋት መወዳእታ የብሉን። ግን ህዝቢ ሱዳን ክግደፍ ክኽእል ኣለዎ፣ ሽግራቱ ክፈትሕ ቅድሚ ዝኾነ። ዋላ እተን ናይ እታ ዞባ ሃገራት ዝበሃላ እውን ክሕግዛ እየን ዝኽእላ እምበር መተካእታ ህዝቢ ሱዳን ክኾና ኣይኽእላን እየን። ክገብርኦ ዝኽእላ ምሕጋዝ ከኣ ብዝተጸንዐን ተወሃሃደን መንገዲ ክኸውን ክኽእል ኣለዎ እምበር እናተቐዳደምካ ዝግበር ነገር ኣይኮነን። እሱ ስለ ዝኾነ ኣብቲ ቀዲመ ዝጠቐስክዎ ኣብ ባዛር ኣይንኣቱን ኢና። ዘወዳድር ምኽንያት የብልናን። ክንወዳደር ኢልና ምስ ሓደ ምስ ሓደ ኢልና ንኣትዎ ጉዳይ ኣይኮነን። ግዴታና እዩ፣ ንኻልኦት እውን ግዴትኦም እዩ። ግዴታና ተረዲእና ኣበርክቶ ክንገብር ክንክእል ኣለና። ዋና ኣብዚ ሕጂ እዋን ዝለዓል ሕቶ ግን ካብዚ ምዝንባዕ እዚ ክንወጽእ ክንክእል ኣለና። እቲ መስርሕ ናብ መቓኑ ክምለስ ክኽእል ኣለዎ። ሱዳናውያን ካብዚ ትማሊ ዝማዕበለ ይኹን ንዕቑድ ዝማዕበለ ምትሕልላኻት ናይ ሱዳን ወፂኦም ብግቡእ ነዚ መሰጋገሪ መድረኽ ሕድሮም ተሰኪሞም ናብ ተኣትሎ ከድኽሎ። ዝኾነ ከኣ ክሕግዝ ዝኽእል ሓጋዚ ጥራይ እዩ። መተካእታ ናይ ህዝቢ ሱዳን ክኸውን ዝኽእል ዝኾነ ካብ ዝመፀ ምፃእ ዝኾነ ሓይሊ ሃልዎ፣ ዝኾነ ፍልጠት ሃልዎ መተካእታ ህዝቢ ሱዳን ክኸውን ኣይኽእልን። ስለዚ ንሱዳን ኣኽኣሊ ኤኔብሊንግ ዝኾነ ዕድል ክፈጥረሎም ስለ ዘለዎ ቅድሚ ዝኾነ ካልእ ከኣ ኩለን ጎረባብቲ ሱዳን ነናተን ኣበርክቶ ክገብራ ክእላ እየን። ግን ደሚረን ኣበርክቶአን ምእንቲ ነቲ መስርሕ ከቀላጥፍ ኣብ ሓደ ክጠምርኦ ክእላ ኣለወን። ስለዚ ናይ ግድን ኢልና ክንዛረብ ኣይንኽእልን። ከምዚ ንሕና ቅድሜኹም ኣለና፣ ንሕና ዝያዳኹም ምልከተና እቲ ጉዳይ ኣይኮነን። ግን ብዝያዳ ከበርክታ ዝኽእላ እተን ጎረባብቲ ስለ ዝኾና፣ ሕጅን ጽባሕን ድሕሪ ጽባሕን እውን ናታተን ጽምዶ ቀጻሊ ክኸውን ስለ ዘለዎ፣ ዋላ ድሩትነት ይሃልዎ እቲ ዓቕመንን ምውህሃደንን ንሳተን ክዋስኣ ክእላ ኣለወን። እዚ ነቲ ካልእ ምውሳእ ክኽልክል ኣለዎ። ኣይትሳተፉን ኢኹም፣ ንስኹም የብልኩምን ጽንሑ ማለት ኣይኮነን። ክተሓባበረሉ ዝኽእል ዕድል እንድሕር ኣሎ ክተሓባበር ክኽእል ኣለዎ። እዚ ግን ሕጂ ናብ ካልእ ዘየድልየና ርእስታት ከይውምጠና ምእንቲ እተን ናይቲ ሃገር ዞባታት ነቲ ናይ ሓዋሩ ዕላማታተን ባይታ ከዋዳ ምእንቲ ነዚ ሕጂ ኣብ ሱዳን ተቐልቂሉ ዘሎ ሽግር ክኣልዮ ክኽእል ኣለወን። ናይ ሱዳን ሽግር ጥራይ ግን ኣይኮነን፣ ካልእ ሽግራት እውን ስለ ዘሎ ነቲ ካልእ ሽግራት እውን ሓቢረን ክምክታሉ ዝኽእላ ባይታ ከዋድዳ ኣለወን ማለት እዩ። ሕራይ ክቡር ፕረዚደንት፣ ከምቲ ዝጠቐስካዮ ናይ ኤርትራን ካልኦት ናይ ከባቢና ሃገራትን ድሌትን ጻዕርን እዚ ግጭት እዚ ብዘይወዓል ሕደር ሃዲኡ ኣብ ዘተኣማምን ቅዋም ስምምዕ ምቁራጽ ተኹሲ ተበጺሑ ሓው ህዝቢ ሱዳን ኣብ ናይ ሓዋሩ ፖለቲካዊ ፍታሕ ከድህብ እዩ። ምስ ናይዚ ግን ምምዝባል ኣብ ሱዳን ዝቕመጡ ሰላማውያን ሰባት ከምኡ እውን ኤርትራውያን ስለ ዘሎ መንግስቲ ኤርትራ ንዜጋታቱ ንምቕባል ዛጊድ ዝወሰዶ ስጉምትታት ዘካይዶ ዘሎ ጻዕርን እንታይ ይመስል? ብዘይካዚ መንግስቲ ኤርትራ ዜጋታት ካልኦት ሃገራት ካብ ሱዳን ብመንገዲ ኤርትራ ንምውጻእ ዝገብሮ ዘሎ ምትሕብባር ምፍቃድ ክሊ ኣየር ኤርትራን ካልእን እንታይ እዩ? እዚ ሓደ እቲ ቀዋሚ ፖሊሲና ቅድም ጽቡቕ ጌርና ክንርድኦ ክንክእል ኣለና። ኣብ ባዛር ናይ ረድኤት ኣይንኣቱን ኢና። ኣብ ሱዳን ዘለዉ ዜጋታት፣ ዝኾነ ዜጋ ምስዚ ሕጂ ዘሎ ዘይርግኣት፣ ድሕነት እውን ስለ ዘየለ፣ ጸገማት ስለ ዘሎ፣ ሓደጋ ኣሎ፣ ብፍላይ ኣብዚ ብመሬት ኤርትራ ገይረ ክሰግር እየ ዝበለ፣ ወረቐት ኣውጽእ፣ ቪዛ ኣምጽእ፣ ፍቓድ ርኸብ፣ መኪናኻ ኣዳሉ ዝበሃል ዘረባ የለን። ኣብ ከምኡ ኣይንኣቱን ኢና። ምናልባሽ ኣብ ዜና ኤርትራ ኣብ ስእሊ የላን ኣብዚ። ኣብ ከምኡ ኣይንኣቱን ኢና ንሕና። በዚ ወፂኦም፣ ናብዚ ከይዶም፣ ናብ ቻድ ከይዶም፣ ናብ ደቡብ ሱዳን ከይዶም፣ ናብዚ ኣትዮም፣ በዚ ይወፁ ኣለዉ ዝበሃል ዘረባ ኣብ ከምኡ፣ ኣነ ነቲ ዲስቶርሽን፣ ነቲ ምዝንባዕ መመሊሱ ዘጋድድ እዩ። ከምዚኦም ዝኣመሰሉ ጌጋታት ክፍጸሙ ከለዉ፣ ዘይተጸበናዮም ሓደጋታት ናይ ኲናት ክመጹ ከለዉ፣ ንዓታቶም ከመይ ጌርና ከም ንምክቶም እውን ሓቢርና ክንሰርሕ ከለና እዩ ዝበለጸ። ነቲ ሽግር ምሕታብ ጥራይ ዘይኮነስ፣ ኩላተን ሃገራት ኣብዚ ከባቢ ዘለዋ ከወሃህዳ ኣለወን። ኣይብልክንን ዓቕሚ፣ ንስኻትክን ከምኡ ክትገብራ ኣይትኽእልን ኢኽን፣ ንሕና ኣለና ኢሎም እንድሕር ገይሮም፣ ሓላል ግበረልኩም ክትብሎም ትኽእል ኢኻ። መወዳእታ ግን ንሕና ኣብዚ ናይ ሱዳን ሽግር ካብኡ ዝግንፍል ወይ ድማ ንዕኡ ጥሒሱ ዝመጽእ ዝኾነ ጸገም ኣሎ፣ ናይ ዝኾነ ዶባትና ክፉታት እዮም። ናይ ኣየር፣ ናይ ባሕሪ፣ ናይ ምድሪ ዶባትና ክፉታት እዮም። ንእውጅ ኣይኮናን፣ ምእዋጅ እውን ኣየድልየናን። ኣይንእውጅን ኢና፣ ግን ከም መትከል፣ ከም ኣሰራርሓ ኣብ ከምዚኦም ዝኣመሰሉ ጉዳያት ኣይንኣቱን። ክንደይ ኤርትራውያን ኣለዉ፣ ኤርትራውያን ኣብ ሱዳን ዝነብሩ ስደተኛታት ድዮም ኣይኮኑን? ሱዳናውያን ኣብ ኤርትራ ክኣትዉ ከለዉ ስደተኛታት ድዮም? ኣበይ እዮም ዝዕቆቡ? ኣበይ መዓስከር? እዘን ናይ ገነዝቲ ማሕበራት ዝብለካ ዘለኹ ካልእ ስራሕ የብለንን። እዚ ሓደ ካብቲ ስራሐን እዩ ናታተን። ስደተኛታት በየን ተፈጥሩ ክፍጠሩ ምእንቲ ስደተኛታት ኣብ ዝሓለፈ ዓመታት እውን ተዓዘብናዮ፣ ድኳናት ትኸፍት፣ መዓስከራት ትኸፍት፣ ጉልባብ፣ ቴንዳታት፣ ናይ UN ኣስማት ተጻሕፎ፣ ዝተፈላለየ ሕብርታት ዘለዎ ጌርካ ቢዝነስ እዩ። ዋኒን፣ ዋኒን ናይ ገናዞ እየ ዝብሎ ኣነ። ካልእ ስራሕ የብሎምን። ናይ ሰብ ጸገም፣ ናይ ሰብ ሽግራት ክመጽእ ከሎ ናይ ሕልና ሓላፍነት እዩ ልዕሊ ዝኾነ። ኣለካ ጸጋ የብልካን ካልእ ነገር እዩ። መድሃኒት ኣለካ፣ መግቢ ኣለካ፣ ማይ ኣለካ፣ መዕቀሊ ኣለካ፣ ካልእ ኣርእስቲ እዩ ንሱ። ዋና ነገር ግን ሰብ ብሰብ እዩ። ከም ኮነ ኸ ኣብ ሱዳን ዘለዉ ዝተፈላለዩ ወጻእተኛታት፣ እንተላይ ሱዳናውያን እውን ኣብዚ መጺኦም ክዕቆቡ እንድሕር ደልዮም ኣብ ገገዛና እውን ከነዕቑቦም ንኽእል ኢና፣ ዋላ ሓንቲ ጸገም የብልናን። ትብላዕ ቅጫ እንድሕር ኣላትና ተኻፊልና እውን ክንበልዓ ንኽእል ኢና፣ ጸገም የለን። ዋና ነገር እቲ ንሕና ክንገብሮ እንኽእል ደገፍ ወይ ምድግጋፍ እዩ። ኣብ ሱዳን ዝነብሩ ዝነበሩ ኤርትራውያን ኣብ መዓስከራት ኣኪቦሞም ዝነበሩ ይኹን ወጻኢ ካብ መዓስከራት ዝነብሩ ዝነበሩ ምስዚ ተፈጢሩ ዘሎ ድሕነታዊ ጸገማት ኣብዚ ክጽግዑ ደልዮም ፍቓድ ኣውጽእ፣ እቶ ኣይትእቶ ዝበሃል ዘረባታት እውን የለን። ከም ፖሊሲ ሎሚ ዘይኮነ ዋላ ናብ ዝቐደም ኣብዚ ኣብ ኤርትራ ዝኽፈት ድኳናት ናይ ረድኤት የለን፣ ድኳናት ናይ ጽጉማት የለን። መዓስከራት ናይ ስደተኛታት ዝበሃል እውን የብልናን። ከምኡ ንገብር ኢና። ብፍላይ ኣብዚ ዞባ እዚ፣ ደቂ ዞባ እዚ ከኣ ኣብ ነንሓድሕዶም እቲ ዶባት ከም ዘለዎ ክኸብር ክእል እዩ። ኣብ መወዳእታ ግን ዜጋታት ናይዚ ዞባ እዚ ኣብ ነንሓድሕዶም እውን ክነባበሩ ክእሉ ኣለዎም። ንሓዋሩ ንዕኡ ዝኸውን ብቕዓት ኣሎ ድዩ? ከምዚ ሕጂ ናይ ሱዳን ጸገም ክረአ ከሎ፣ ማዕከን ሕብስቲ ትበሃል ዝነበረ ሱዳን ኣብ ከምዚ ወዲቓ ክበሃል፣ ናይዚ 30 ዓመታት ዕንወት፣ ምስዚ ኩሉ ሃብቲ፣ ምስዚ ኩሉ ጸጋ ናይ ሱዳን፣ ህዝቢ ሱዳን ኣብዚ ወዲቑ ኢልካ ክትኣምኖ እውን ዝከኣል ነገር ኣይኮነን። ልዕሊ ኩሉ ሱዳናውያን ነቲ ዕድላቶም ብግቡእ ተጠቒሞም ካብዚ ዘለውዎ ጸገም ክወጹ እዩ እቲ ዋና ዕላማ። ዓቕሚ ከኣ ኣለዎም፣ ጸጋታት ኣለዎም፣ ኣኺሉ ዝተርፍ ጸጋታት ኣለዎም። ዕድሎም ስለ እተኸፍለ እዩ ኣብዚ ደረጃ ወሪዶም ዘሎ። ነዛ ሓጻር እዋን ተረኺባ ዘላ ጸገም ግን ሓጊዝና ኢና ኢልና ክንዛረብ ክንየት እውን ኣይንኽእልን ኢና፣ የብልናን። ከምኡ ንገብር ኢና። ዝሕገዝ ኣሎ። ሕጂ ሰዓት ሰዓት 10,000 ሰጊሮም ኣለዉ፣ 2,000 ሰጊሮም ኣለዉ፣ 200 ሰጊሮም ኣለዉ። ስለምንታይ ዘይናኸውን? ስለምንታይ ትስእሎም ንዓታቶም? ስለምንታይ ትስእሎም ተጫኒቖም ከለዉ፣ እናነብዑ እናደኸሙ ከለዉ ኣብ ስእሊ ክትሪኦም ባህ ይብለካ? ስለምንታይ ከምኡ ትገብር ኣለኻ? ብናይ መን ፍቓድ ከምኡ ትገብር ኣለኻ? ንፕሮፓጋንዳ፣ ንዜና ከምኡ ትገብር ነውሪ እዩ። ኣባና፣ ኣብ ባህልና ከምኡ ንገብር ኢና። ስለዚ ዶብና ክፉት እዩ፣ ክዕቀብ፣ ክዕቅል ደለየ ክመጽእ ይኽእል እዩ። ጸጋታት ኣለና ደይብልናን ካልእ ኣርእስቲ እዩ። እኽለ ማይ ኣሎ ድዩ? መዕቀሊ ቴንዳታት ወይ መዕቀሊ ቦታታት ኣሎ ድዩ? ካልእ ኣማራጺታት ኣሎ ድዩ? በታ ደላትና ተጻጊምና ተኸፋፊልና፣ እታ ደላ ቅጫ እውን ተመቓቒልና ክንበልዓ ንኽእል ኢና ብዝብል መንፈስ እዩ። ንዕኡ ዘድሊ ምጉስጓስ ናይ ጸጋታት እንድሕር ኣሎ ከነጓሳጉስ ንኽእል ኢና። ንሕና ጥራይ ዘይኮነ ኩለን ጎረባብቲ ናይ ሱዳን እውን ከምኡ ክገብራ ንምነ። ኣብ መወዳእታ ኸኣ እቲ ዞባዊ ምትእኽኻብ ዝበሃል እውን ንገዛእ ርእሱ ነዚኦም ከምዚኦም ዝኣመሰሉ ብሓደጋ ዝመጹ ብድሆታት እውን ክምክት ክኽእል ምእንቲ ድልውነት ክፈጥር ክኽእል ኣለዎ። ሓደጋ ተመጸ ጽባሕ ንግሆ ኸ፣ ውሕጅ ተመጸ፣ ማይ ከምዚ ተገበረ፣ ካልኦት ዝተፈላለዩ ባህርያዊ ሓደጋታት ተመጹ፣ ከመይ ጌርና ንምክቶም፣ ከመይ ጌርና ንሰርሕ፣ ቅድሚ ንዓታቶም ምምካት ከኣ ምድላዋትና ከመይ ጌርና ነሐይል፣ ነዚኦምን ከምዚኦምን ዝኣመሰሉ ጉዳያት ዘጠቓልል ስለ ዝኾነ፣ እቲ ሰብኣዊ ዝበሃል ጉዳያት እውን ንገዛእ ርእሱ ዘይተጸበኻዮ ምዕባሌታት መጺኡ ከተመክቶ ወይ ክትምክቶ ከም ትኽእል ምስራሕ እዩ። ሕጂ እዚ ክንደይ ሰጊሮም፣ ክንደይ ክሰግሩ ይኽእሉ፣ መዓልቲ መዓልቲ ኣበይ በጺሖም፣ በየን ኣትዮም፣ እንታይ ገይሮም ኣለዉ፣ ብዜና ክትዛረበሉ እውን ኣይግባእን እዩ፣ ነውሪ እዩ። ብባህልና ይኹን ብኣካይዳና። ንሕና ህዝብና ኣብ ስደት ኣብ ሱዳን ዝነበረሉ ቃልሲ ከካይድ ከሎ፣ ኣብ ሱዳን ከም ወዲ ሱዳን ኮይኑ ይነብር ነይሩ፣ ከም ዜጋ ናይ ሱዳን ኮይኑ ይነብር ነይሩ። ሱዳን ደጀን ናይ ህዝቢ ኤርትራ እዩ ነይሩ፣ ኣብ ግዜ ሓርነታዊ ቃልሱ ይኹን ድሕሪ ሓርነታዊ ቃልሱ። ኣብ ሱዳን ዝነብር ኤርትራዊ ኸኣ ጓና እያ፣ ወጻእተኛ ኢሉ ሓሲቡ እውን ኣይፈልጥን እዩ። ከምኡ መጠን ከኣ ኣብዚ ዝመጽእ ሱዳናዊ ኣብ ግዜ ጸገም ይኹን ኣብ ግዜ ራህዋ ኣብ ገዝኡ ከም ዘሎ ክሓስብ ክኽእል ኣለዎ። እዚ ዝሃዋህው ኩነታት ክትፈጥር ከለኻ፣ እቲ ባህርያዊ ሓደጋታት ደምጾ፣ ከም ዝኣመሰለ ኲናት ደምጾ ሓደጋታት እውን ክትጻወሮ ትኽእል ኢኻ ማለት እዩ። ናይ ጸጋታት ጉዳይ፣ ሪሶርስ ኣለካን የብልካን ብኻልኣይ ደረጃ ዝመጽእ እዩ። ሕጂ ፖሊሲ ናህና ኣብ ከምዚ ዝኣመሰለ ባዛር ናይ ገናዞ ህዝባዊ ርክባት ኣይንኣቱን ኢና። ሕራይ እሞ ክቡር ፕረዚደንት፣ ኣብ መወዳእታ ንህዝቢ ሱዳን ከም ሓውን ሕያዋን ህዝቢ ኣብዚ ናይ ጸገሙ እዋን እተመሓላልፎ መልእኽትን ሰናይ ድሌትን ምሕዝነታዊ መልእኽትኻ ክህሉ ይኽእል እሞ ብቋንቋ ዓረብያ ክትቀርብ ዝሕቶ ብዓረብኛ ትምልሰልና ኢኻ። نختم أسئلتنا، فخامة الرئيس، بالرسالة التي تود توجيهها. علي صوتك. نختم أسئلتنا بالرسالة التي تود توجيهها للشعب السوداني الشقيق الكريم المضياف كما ذكرت، في هذه الظروف الصعبة التي يمر بها. الرسالة هي هذا الشعب الإريتري هو متضامن مع الشعب السوداني. كل الخيارات اللي طرحتها، كل القضايا اللي تكلمنا عنها، سواء كانت التاريخ ل30 عام المضت في نظام الحكم للإخوان في السودان والدمار اللي حدث في السودان، هذا الشعب كان متضامن مع الشعب السوداني. آلامه ومشاكله في كل التحديات اللي عاشها السودان، كنا عايشين حكومة وشعبا مع الشعب السوداني. هذه المأساة اللي نشاهدها اليوم، اللي تطورت بعد زوال النظام البائد من 2019 إلى هذه الساعة، المأساة اللي يعيشها السودان، المواطنين في هذا البلد، الإريتريين اللي في بلدهم، آلامهم زي الآلام السودانية. نحن متضامنين بكل ما تعنيه الكلمة من معنى. والسودانيين في هذه الحال، إذا في قدرة، في رأيي أنا، والمقترحات اللي قدمناها، حتى الأوراق اللي قدمناها للمسؤولين وللقوى السياسية أو للقوى العاملة في داخل السودان، في الشرق، في الغرب، في الشمال، في الجنوب، هو هذا الشعب اللي انتفض وأزال نظام الحكم البائد يستحق أن تكون عنده مكانة، يكون عنده فرصة ينتقل من المرحلة اللي نحن فيها الآن، مرحلة الانتقالية، مفترق الطريق، إلى بر الأمان. بر الأمان، بر الأمان بيد السودانيين. دائما المرجعية تكون الشعب السوداني. الشعب السوداني هو الحاسم. من يتنافس، من يتسابق في في تقاسم السلطة وتقاسم الثروة، بصرف النظر عن وجود أو عدم وجود الشعب السوداني، هو شيء خارج عن اللعبة. في اعتقادنا نحن نقول الشعب السوداني هو المسؤول، مسؤول أول والأخير في المستقبل والحاضر. المواجهات للتحديات اللي ظهرت خلال أسابيع داخل السودان الآن أيضا هي مسؤولية السودانيين. السودانيين يجب أن يتحملوا مسؤولياتهم. مساعدات من الجيران، إريتريا وغيرها، هي مساعدات ثانوية. المسؤولية الأولى والأمانة يتحملها الشعب السوداني. الشعب السوداني بوعيه، بصبره، استحمل كل هذه المأساة، وصل إلى هذه المرحلة، ينتقل إلى بر الأمان بمجهوداته، بمساهماته. الشعب الإريتري حيكون واقف مع الشعب السوداني، لكن أنا أقول وعي الشعب السوداني يجب أن يكون يتوائم مع الحالة اللي نمر بها. الانحرافات والتشويش اللي حصل خلال 3، 4 سنين المضت غير مقبول. التشويش مبني على أنه يعني تعبئة الرأي العام في السودان باتجاهات دائما تبعثر الأهداف الأساسية. والشعب السوداني يجب أن يحد من كل هذه التدخلات الخارجية، يحد من الانفلاتات اللي تحدث في داخل السودان. وهذا الواقع اللي نشاهده اليوم، ما في حاجة اسمها صراع بين الجيش ودعم سريع، ما في حاجة اسمها صراع بين الجيش والحركات المسلحة. القضايا العالقة، القضايا المؤجلة يجب أن تحل بمسار يختلف عن المسار للمرحلة الانتقالية. المرحلة الانتقالية تحتاج إلى صمود وإلى وعي للشعب السوداني، لأنه هو المسؤول الأول والأخير في هذه القضايا. وبهذا الروح وبهذه القناعة نقول الشعب الإريتري حيكون واقف. الشعب الإريتري ما عنده خيار، هي مش مسألة خيارات ولا مزاجات، هذه مسؤولية، هي مسؤولية تاريخية لهذا الشعب، أمانة لهذا الشعب أن يتضامن مع الشعب السوداني في محنته ويتجاوزها بالتضامن مع الشعب السوداني. ونأمل، وهذا الوعي موجود، إن شاء الله الوعي الثقافي السوداني أكبر مما يتصور أي إنسان. التشويشات اللي قاعدة تحدث والانحرافات هي تنتهز فرص في هنا وهناك، لكن أنا قناعتي وقناعة هذا الشعب هو الشعب السوداني حيتجاوزها، لكن يحتاج إلى تضامن كل الجيران وكل الشعوب اللي تؤمن باستقلالية الشعب السوداني، وحدته، سيادة أراضيه، ثم علاقته بالمحيط. شكرا فخامة الرئيس። ነመስግነካ ክቡር ፕረዚደንት፣ ንኩነታት ሱዳን ዝምልከት ዝሃብካና ሰፊሕን ዝርዝራዊ መብርህን የቐንየልና። ዝኸበርኩም ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ዘካየድናዮ ቃለ መሕትት ኣብዚ ዛዚምና ኣለና። ስለ ምክትታልኩም ነመስግን። ሰላም። Akkanan tishkama, sabara bubinge, shisho manale. Shisho manale.